ተሸሚ መንግስተኣብ ናምበር 1። መሓሪ ጭሕሚ ግርማይ ናምበር 2፣ ተስፋይ ዘርኣይ ናምበር 3፣ ባሕርባራ ኣብ መትከሉ ናምበር 4፣ ኣፈወርቂ ገብርሄር ናምበር 5፣ ታምነት ሃያቦ ናምበር 5፣ ዘውዲ ገብረ ኣምላኽ ናምበር 6፣ ዕቑቢት ኣፈወርቂ ናምበር 7፣ በራኺ፣ ሶሪ፣ ዳዊት ደስታ ናምበር 8፣ ሳባ ሳቢና ናምበር 9፣ መሓሪ ፍስሃየ ናምበር 10። ዳህላክ ኤሪትሪያ። ሰላም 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 ብኩልኹም ብኩልኹም። ተኸስተ ጨዓይ፣ ፊልሞን ብርሃነ፣ ኣስመሪ ሽኮር ኣስመሪ፣ ዳንኤል ጸጋዝጊ፣ ቶማስ ይትባረኽ፣ ባድመ ገምሃሎ፣ ኣላ ንህቢ፣ እምነት ከሰተ፣ ፋኒኤል ሃይለ፣ በዓል ሓንቲ በትሪ፣ ዘውዲ ገብረ ኣምላኽ፣ ደሳለ ወዲ ተወልደ፣ ተመስገን ኣምላኽ ኣቦይ፣ ዓወት ኣስመራ ኪዳነ፣ ሰናይት ኣማኑኤል፣ ሰይቲ ወዲ ሃብተ ማለት እዩ፣ ተስፋዝጊ እምባየ፣ ኣሊና ኣሊና፣ መሓሪ ፍስሃየ፣ ኣሊና ኣሊና፣ ሳሚ ሳሚ፣ ኣስቴር ወልዱ፣ ኤልሳ ገብረ ኪዳን፣ ተስፋዝጊ እምባየ፣ ኢለና ጓል ፍራይ፣ ህግደፍ ሻዕብያ፣ ኤልሳ ገብረ ኪዳን፣ ሃይታ፣ ኣቢ ተስፋ ማርያም፣ ምስጉን ጎይትኦም፣ ሊና ላቭ፣ ወዲ ረድእ፣ ሙሴ ብርሃነ፣ ተወልደ ጸጋይ፣ ወዲ ጸጋይ፣ ሙሌ ወልዳይ፣ ኣሕመድ ዑስማን፣ ወዲ ዑስማን፣ ለቲና MB፣ እሙን ሃኒ፣ ወዲ ረድኢ፣ ኣገይን፣ ጃካ ኣስማሪኖ፣ ሃይታ፣ ሱዜት ፍረዝጌ፣ ሓሳድ ማለት እዩ፣ ሽንግር ላይፍ። ኣታ ናይ ገለኹም ዘይተሓዝ ኮይኑ። ግደይ ገብረ ኪዳን፣ ሰረጀቓ ሓላል፣ ወልደ ሚካኤል መሃንሾ፣ ድካ በጥራም፣ ድኻ በጥራም፣ ኣይ፣ ሃና ራይ፣ ሄኖክ ገብረ ኪዳን፣ ሄኖክ ገብረ ብርሃን፣ ሶሪ፣ ሓጎሳ ሃብተ፣ ፍናን ሃይለ ሚካኤል፣ ሃብተ ሚካኤል፣ ሃይለ ሚካኤል፣ ሃይለ ሚካኤል፣ ኣቶይ ተኽለ ማርያም፣ ሰረጀቓ ሓላል መሬት፣ ፋኒኤል ያዕቆብ፣ መርከብ ኣስጎዶም YPF DJ፣ ክብሮም ከሰተ፣ ኣስጎዶም ሃይለ ሚካኤል፣ ማእኸለ ዘርኦም፣ ወዲ ዘርኦም፣ ሰናይት ኣማኑኤል፣ ቲና MB፣ እምነት፣ ሱዚት፣ ተኽለ ሚካኤል፣ መንግስቲ በሪሁ፣ ሰላም ዑቕባይ፣ ኣብርሃም ተስፋልደት፣ ተስፉ እዩ፣ ተስፋ እዩ ስንቀይ፣ ርግኣት ኣፈወርቂ፣ ሳምሶም ኢዮብ፣ ሰሎሞን መንግስተኣብ፣ ገብራት፣ ርግኣት ኣፈወርቂ፣ መትከል ሻዕብያ፣ ናዝሬት ተወልደ፣ ኣብርሃም ተስፋልደት፣ ዮሴፍ መብራህቱ፣ ሊያ ማኑኤል፣ ሚሉ ኦሊ፣ ሰይድ ዑመር፣ ወዲ ዑመር፣ ኣብርሃም ኣውዓሎም፣ ዳንኤል ግርማይ፣ ወዲ ግርማይ፣ ዮናስ ኣስፍሃ። ብሓፈሻ ካብ ራስ ቄሳር ክሳብ ራስ ዱሜራ ሸሽሕ ሰላምታ ንኹልኹም። መደብና መደብ ደቂ ሓደ ልቢ ብሓበራ። ኦኬ። ሕራይ፣ ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ቀርኒ ኣፍሪቃ ኣበይ ኣሎ ሰላም? ኣብ ዓለም ተደሊኻ፣ ደሊኻ፣ ደሊኻ ትኽ ኣቢልካ ኣብታ ስትራቴጂያዊት ኣቀማምጣ ኣብ ምችእቲ ዝኾነት ኣብ ቀርኒ ኣፍሪቃ ትርከብ እዛ ትርእይዋ ዘለኹም ሃገረ ኤርትራ ሰላም ትዘርእ፣ ሰላም ከኣ ትዓጽድ፣ ኣብ ሰላም ከኣ ትነብር። ንሰላም ክቡር ዋጋ ትኸፍል፣ ንሰላም ትርጉሙ ስለ ትፈልጥካ እያ። ስለዚ ንሰላም ከኣ ኩሉ ግዜ ከም ብሌን ዓይኒ ትዕቅቦ። ከምኣ ስለ ዝኾንኩም ከኣ ኩላኹም ገጽኩም ፍሕሽውሽው ድበለ። ምሽ ሓቀይ? ጽቡቕ ኢኹም ዘለኹም። ወዋ፣ እንታይ ደኣ? ሕራይ ደኺምኩም ገዲኹም ኣብ ስራሕ ውዒልኩም ትኾኑ ትኽእሉ ኢኹም፣ ግን ገጽኩም ደሓን እዩ ዘለኹም። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ካባኹም ናባይ ስለ ዝኾነ ኣነ ኣርእስቲ ንእሽተይ የኣቕርብ ደብል በዓልኹም ኣስፍሕ ኣቢልኩም ክትገልጽዎ ተስፋ ገብር። ናይ ሎሚ ምሸት ኣርእስትና ከኣ መደብና መደብ ደቂ ሓደ ልቢ ካብ ንኽብሩ ዝያዳ ንጠቕሙ ዝሕሉ፣ ካብ ንኽብሩ ዝያዳ ንጠቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ። ካብ ንኽብሩ ዝያዳ ንጥቕሙ ዝሕሉ ሰብ። ሓቀይ ትሰምዑ ኣለኹም ዲኹም እታ ትግርኛ? ካብ ንኽብሩ ዝያዳ ንጥቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ። እቲ ኣስፍሕ ኣቢልካ ምግላጽ ንዓኹም እገድፎ። እንታይ ማለት ምዃኑሲ ንዓሻ ደርጓሓሉ ንለባም ኣምተሉ ለባማት እንዲኹም እምት ኣቢለዮ ኣለኹ። እቲ ምድርጓሕ ከኣ ናባኹም ይኸውን እሞ ድርጓሕ ተበልኩምልና ከኣ ጽቡቕ እዩ። ስጋብ ሃይ ትብሉኒ ግን ከምቲ ልሙድ ናብታ ሙዚቃ ከስግረኩም እየ። እቶም ሕጂ ትኣትዉ ዘለኹም ኩላኹም ሰላም፣ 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 ሰላም። ዮናስ ኣስፍሃ፣ ሊባን ኪዳነ፣ ዮሴፍ መብራቱ፣ ሰላም ኩልኹም ምሉእ። ማንጋ ተኽለ፣ ዳህላክ፣ ህይወት በርሀ፣ ሮቤል ባጆ፣ ሳምሶም፣ ሃይለ ቀሺ፣ ክብሮም ከሰተ፣ ኣብርሃም ተስፋልደት፣ 10 ካብ 100 እታ ኮንካ ኣብርሃም ሎማዓንቲ ደኺምካ ዲኻ? ሓንቲ ዜሮ ወስኸላ። ካብ ቤት ተወልደ የቂ ብተስፋ ዝነብር ጉዕዞይ ኣይወዳእኹን። መሓሪ ገብረህይወት፣ ሲሳይ ኣፈወርቂ፣ ዮርዳኖስ መሓሪ፣ ኣዶናይ ተኽሊት፣ ናሆም ተመስገን፣ የቂ ብጻይ ብተስፋ ዝነብር፣ ኣወ ሳህል ሻህም፣ ኪዳነ ግርማይ፣ ዘርኣይ ፍስሃየ፣ ተኪኤ ወልዳይ፣ ሳምራዊት ተኽሉ ጓል ተኽሉ፣ ኢሳያስ ክብሮም፣ ሳምሮ ሚኪ፣ ኤሪትሪያን ሓበን፣ ርግኣት ኣፈወርቂ፣ ብሓበራ ሰላም፣ ሰላም፣ ሰላም ኩልኹም። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብ ገረባት ተጠቀምቲ ዝመዓኩም ክንዲ ንዓመስቲ፣ ምንም ኣምር ከባኹም ኣሎ ጸጋ ዝምወልካ ዝዓቆ ኣህዛብ ንሓድሕዶም ክባርዑ፣ ደወል ሰላም ሓሪቦም ተስምዑ፣ ብርሃን ዓወት ዘሸበናኩማ፣ ኣዛሪኩም ዓለም ብዓለማ። ዋ ዋ ዋ ዋ ደፍ። ክብሪ። ኣታ እቶም ትድውሉ ዘለኹም ዘይምድዋል ሊቭ ኣለኹ። ኦኬ። ሕራይ ኣሕመድ። ኣሕመድ። መርሓባ፣ መርሓባ ኣሕመድ፣ ከመይ ውዒልካ? ደሓን ዶ ውዒሎም? ከመይ ውዒልኩም? እግዚኣብሔር መስገን፣ ኩሉ ሰላም ድዩ ብወገንካ? መርሓባ፣ ጽቡቕ፣ ጽቡቕ። ጽቡቕ፣ ጽቡቕ፣ ሰላም፣ ሰላም። ስለዚ ሰላም በለለይ እሞ ንደቂ መደብና፣ መደብ ደቂ ሓደ ልቢ። ሕራይ፣ ሰላምታኻ ጣዕሚ ይብሉ ኣለዉ። እታ ኣርእስቲ ኸዓ ቁሩብ ኣብታ ናይ መጀመርታ ኣይተረዳእትንን፣ ቁሩብ ከተብርሃለይ ትኽእል? ክደግመልካ እየ፣ እታ ኣርእስቲ ካብ ንኽብሩ ብዝያዳ ንጥቕሙ ዝሕሉ ሰብ ኮይደንጎየ ንኽልቲኡ ይስእኖ። ኦኬ፣ ካብ ንኽብሩ ብዝያዳ ንጥቕሙ ዝሕሉ፣ ንኽብሩ ብዝያዳ ንጥቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ። ብልክዕ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ምኽንያቱ ድሕር ደኣ ሓደ ሰብ ረጊኡ፣ ኣስፊሑ፣ ሓሲቡ ድሕር ደኣ ዘይተጓዓዘ፣ ንኽልቲኣ ኣይትረኽባን ኢኻ። ምኽንያቱ ከምዚ ድሕር ደኣ ዝኾነ ነገር ድሕር ደኣ ሓረስታይ ከምቲ ዝዘርኦ እዩ ዝዓጽድ፣ ከምቲ ዝዘርኦ፣ ከምቲ ዝሰርሖ እዩ ዝዓጽድ። ህዝቢ ኤርትራ ከዓኒ ሳላ ርግኣቱ፣ ሳላ ዝግ ኢሉ ክስተት ስለ ዝገብር ከዓ ነቲ ዝሓስቦ፣ ነቲ ዝውጥኖ ከዓኒ ረጊኡ ኣስተንቲኑ እዩ ከዓ ዝረኽቦ። ስለዚ እዚ ሰብ ብፍላይ ሕጂ ኣብዚ ማክቤት ክንዛረብ ከለና ንሕና ከም ኤርትራውያን መጠን ረጊእና፣ ሓሲብና፣ ኣስተውዒልና እንታይ ይበሃል ኣሎ፣ እንታይ እዩ ዝኸውን ዘሎ ኢልና ስለ ዘይንሓስብ፣ ስለ ዘይንማኸር፣ ስለ ዘይንጠያየቕ ነንሕድሕድና፣ ብኣውራጃ ወገነይ ወገንካ፣ ብዓሌተይ ዓሌትካ ተባሂሉ እዚ ካብ ኩሉ ሓዲድ መዲድ ኮይና ንተርፍ ኣለና ማለት እዩ። ስለዚ ኣብቲ ቅኑዕ ዝኾነ መትከልና ረጊጽና ክንከይድ በዛ ኣጋጣሚ እዚ ክላቦ ይደሊ። ቀዳማይ፣ ክልተ ሕቶ ኣለዋኒ ሄኖክ። እንታይ ዓይነት ሕቶ መስለካ? ብፍላይ ኣብዚ ናይ ማስ ሜድያና ናይ ሕጊ ክኢላታት እንድሕር ደኣ ኣለዉ ክሰምዑና እሞ ለበዋ ክህቡና ወይ ከዓ ምኽሮም ክልግሱና በዛ ኣጋጣሚ እዚ ይላቦ። ኣብዚ ማስ ሜድያና ዘሎ ዘይንቡር ፍኑው ሱቕ ኢልካ ብሃውሪ ዝኸይድ ኣገባብ ኣሎ። ማለት ንሕና ከም ኤርትራውያን እቲ ጭዋ ዝኾነ ህዝቢ ዝወለደና ብምዃንና ከምቲ ጭዋ፣ ከምቶም ጭዋ ዝወለዱና ኣቦታትናን ኣዴታትናን ኣብዚ ንሪኦ ዘለና ማስ ሜድያታት፣ ብፍላይ ኣብዚ ቅነ እዚ ንሪኦ ዘለና ማስ ሜድያታት ኣይግድን እዩ። ስለዚ ነቲ ዝምልከቶ ሕጊ፣ ድሕር ሕጊ ኣለዎ፣ ዝኾነ ነገር ብሕጊ እንድዩ ዝኸይድ። ሕጊ እንድሕር ደኣ ኣለዎ ከዓኒ፣ ብፍላይ ናይ ሕጊ ክኢላታት እንድሕር ደኣ ኣለዎ ኣብዚ ማስ ሜድያ፣ ብኸመይ ዓይነት፣ ብኸምዚ ዓይነት ሰብሲ ንወያነ ንሕና ብስራሕናን ብክስታይናን ቀቲልናዮም ኢና። የለውን። ስለ ዝቐተልናዮምን ስለ ዝሰዓርናዮም ከዓ ተዓዊትና። ሕጂ እታ ሕቶይ እንታይ እያ መሲለካ ንዓይ? ኣብ ፌስቡክ ሕጊ እንድሕር ደኣ ኣሎ፣ ናይ ሕጊ ክኢላታት እንድሕር ደኣ ኣለዉ፣ ነዞም ሰባት ዝጥይቑ ዘለዉ ብኸመይ ዓይነት ናብ ሕጊ ከተቕርቦም ትኽእል? ምኽንያቱ ኩሉ ግዜ ሰብ ስጋብ ኣብ ሃገርና ክፍትኑና ከለዉ ደቅና ስጋናን ኣካልናን ከም ዘይንገብር ይመስሎም ይኸውን። ስለዚ ተግበርቲ ከም ምዃንና፣ ነስግድ እምበር ዘይንሰግድ ምዃንና ንክፈልጡ፣ ሕጂ እዛ ሕቶ እዚኣ ናብ መን እያ? ናብቶም ናይ ሕጊ ክኢላታት ድሕር ደኣ ኣለዉ ኣብዚ ፌስቡክ፣ ከመይ ጌርና ናይዞም ሰባት እዚኣቶም ነራኽበሎም? እወ፣ ከመይ ጌርና ናይ ሕጊ ክኢላታት ድሕር ደኣ ኣለዉ ኣብዚ ፌስቡክ፣ ዝኾነ ነገር ሕጊ ኣለዎ። ብሓዊ ኾንካ ትኸይድ፣ ክንደይ ግዜ ተጸሚምና፣ ክንደይ ግዜ ዓቕሊ ጌርና፣ ግን ካብ ሕጂ ይኣክል። ንሕና ዘለናዮ ኣብ ናይ ሰላም መንፈስ ኢና ዘለና እምበር፣ ኣብ ናይ ሰላም ጭራን መንፈስን ኢና ዘለና እምበር፣ ብጥቕምኻ ኢልካ ንሃገር ክትሸይጥ ኣይግባእን እዩ። ብሕጊ ከዓ ይሕትት እዩ እሞ፣ እቶም ናይ ሕጊ ክኢላታት እንድሕር ደኣ ኣለዉ ኣብ ማስ ሜድያ፣ ነዚ ከመይ ገይሮም ከብርሁልና ብትሕትና ይሓትት። ስለቲ ዝሃብካኒ ዕድል ግን ብጣዕሚ የመስግነካ። እዚኣ እታ ሕቶይ ግን እዚኣ ናይ ግድን መልሲ ክንረኽበላ ኣለና። እዚኣ ናይ ግድን መልሲ ክንረኽበላ ኣለና። ዝኾነ ክፍሊት ኣብ ሃገርና ንሃገርና ክሸይጥ ዝደሊ ሰብ ዝኾነ ክፍሊት ዋጋ ክንከፍል ድልዋት ኢና፣ ክንከፍል ኢና። እዞም ከዳዓትን ጸላማትን ዝኾኑ ከዓ ኣብ ትሕቲ ሕጊ ክንድርብዮም ምዃንና በዚ ኣጋጣሚ እዚ ክላቦ ይኽእል። ንሃገር ናይ ካልእ ኣይኮነን ዘዛርበኒ፣ ግን ብሃገር ዝመጽእ ግን ዝኾነ ክፍሊት ክንከፍል ድልዋት ኢና እሞ፣ ናይ ሕጊ ክኢላታት እንድሕር ደኣ ኣለዉ፣ ዝኾነ ናይ ሕጊ ክኢላ እንድሕር ደኣ ኣሎ ኣብዚ ጉዳይ እዚ፣ ከመይ ጌርና ነዞም ሰባት እዚኣቶም ኣብ ቅድሚ ህዝቢ ክስታ ክንገብሮም፣ ከምዛ ናይ ተስካር ናይ ወያነ ዝበላዕና፣ ናይ እዚኣቶም ተስካር ከዓ ክንበልዕ፣ እዞም ናይ ሕጊ ክኢላታት ዝኾኑ በዚ ኣጋጣሚ እዚ መብርሂ ክህቡና እናተላበኹ፣ ይቐንየለይ። ክብረት ይሃበኒ። Thank you። ይቐንየለይ ኣሕመድ ዑስማን። Thank you። ሓራይ። ካልኦት ሃይ ዝበልኩም ተለኹም እውን ክንርኢ። ኦኬ። ኦኬ። ካልእ እውን ሃይ ዝበልኩም የለኹምን፣ ምናልባት ኣብቲ ካልእ ሓድሽ ክንኣቱ። ኤሪትሪያን ኣስመት፣ ኦኬ። ኦኬ። ስጋብ ሃይ ትብሉና፣ በዛ ናይ መርከብ ሓንቲ ሙዚቃ ሰዲድልና ኣሎ፣ ብኣ ገይረ ከጻንሓኩም እየ ማለት እዩ። ሃይ ክትብሉና ግን ንምሕጸን። ሉና ማሳዋ። ከም ሕጂ ትኣትዉ ዘለኹም ኩላኹም ሰላም፣ ሰላም፣ ሰላም። ሄሎ፣ ሄሎ፣ መርሓባ። ከመይ ኣምሲኻ? ሰላም፣ ሰላም፣ ሰላም። ኣብ ላይፍ ኣለኹም። ከመይ እሞ? ኩሉ ጽቡቕ። ከመይ ከ ብወገንካ? ሰላም እዩ። ኣነ ኣብ ላይፍ ከለኻ ይመስለኒ፣ ሶሪ። ኣብ ላይፍ እየ ዘለኹ። ወል፣ ቴንክ ዩ ሓቢቢ። ኦኬ፣ መብዛሕ ደበሳይ ስዩም። ደብሽ። ከመይ ኣምሲኻ ደብሽ? ጽቡቕ፣ መስገን ፈጣሪ፣ ኣልሓምዱሊላህ ረቢል ዓለሚን፣ ኩሉ ሰላም። ከመይ ብወገንኩም ኩልኹም ደቂ ኤረይ ዝዓበየ ዝነኣሰ? ብወገንና ኣልሓምዱሊላህ፣ ኣልሓምዱሊላህ ረብና ናሕምዱ ነሽኩሩ። ኣልሓምዱሊላህ፣ ተማም፣ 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 ኮይስ፣ ኣሕሰን ከላም። ወድኹም ጓልኩም ኩልኹም ተባዕታይኩም ኣንስተይኩም ኩሉ ብዙሕ ሰላም ብቐዳምነት፣ ብቐጻሊ ሓራይ። ኣብዛ ኣርእስቲ ቁሩብ ጫፋ እያ ስምዓት ኢለያ ማለት እዩ። ብዝኾነ፣ ደግመልካ ክእል እየ። ኣብ ክንዲ ክብርታት ንጥቕሙ ክብል፣ ኣብ ክንዲ ክብርታት ንጥቕሙ ትብል ጸኒሕካ መስለኒ። እወ፣ ካብ እያ ትብል። ካብ ንኽብሩ ብዝያዳ ንጥቕሙ ዝሕሉ ሰብ፣ ካብ ንኽብሩ ብዝያዳ ንጥቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ እያ ትብል ዘላ። እወ፣ ተረዲእካ። ጽቡቕ ዘረባ እዩ ዳንቶ። እዚኣ እኮ ቁሩብ ምስታይ ዕሙቕ ኣቢልካ ምሕሳብ ዘድልያ እንድዩ። ከም ምሕሳብ ከም ኣፈናዊ ወይ ብላዕሊ፣ እቲ ጥቕሚ ስስዕቲ እንድዩ ክመጽእ። ስስዕቲ ስለምንታይ መጺኡ፣ ብኸመይ፣ እንታይ እዩ እቲ ናቱ ሸቶ ወይ ሃደፍ ወይ ድማ ጎል ማለት እዩ። ኣብኡ ታሽ ክንገብሮ ኢና። ብዝኾነ ግን፣ ክብርታትካ ወይ ክብርኻ ንኽትሕሉ ተደኣ ኮንካስ ኣብቲ ናይ ስነ ምግባር እንዲኻ ትነብር ዘለኻ ማለት እዩ። እቲ ስነ ምግባር ከኣ ብዙሕ ኣብቲ ናይ ሕብረተሰብ ይኹን ኣብቲ ባህልን ቀለም ኩሉ ዘጠቓለለ፣ ያው ብርግጽ፣ ክብርኻ ምሕላው ዝመስልዎ የለን። ግን ከም ደቂ ሰባት መጠን ኩሉ ግዜ፣ ብኸመይ ስጋብ ክንደይ ጽኑዓት ንኸውን፣ ስጋብ ክንደይ ከኣኒ ንዕኡ ኣዕሚቑና ቅድሚ ጥቕሚ እቲ ክብሪ፣ እቲ ክብርታት፣ እቲ ክሕሎ፣ እቲ ክግበር ዝግብኦ ስነ ምግባር፣ ናይ ሕሉፍን ናይ ህልውን ናይ መጻእን ኣጠቓሊልካ ተኣሳሲርካ፣ እቲ ክብርታት ናይ ሕብረተሰብ ክትሕልዎ ትኽእል ወይ ከመይ ጌርካ ተማእዚንካ ብኡ ትኸይድ። ነዚ እቲ ዝበለጸን እቲ ዝሓሸን እዩ፣ ንሱ እዩ ክግበር ዘለዎ፣ ብክብርኻ ኢኻ ትኸይድ። ምኽንያቱ ነባሪ ታሪኽ እምበር ነባሪ ህይወት የለን ክበሃል ከሎ ናብኡ ዝኣቱ ናብኡ ዘጠቓልል እንድዩ። ብዝኾነ ከም ሰባት መጠን ክንትግብሮ ንዕኡ እቲ ዝሓሸ እዩ። ከም ደቂ ሰብ መጠን ግን ንዕኡ እንተስ ብፍላጥ እንተ ብዘይፍላጥ ብዝተፈላለየ ምኽንያታት ብዕሽሽታ ይኹን ንዕኡ ጥሒስካ ናብኡ ክትወድቕ ዘገድደካ ምኽንያታት እንተ ደኣ ኣልዩ ኮይኑ፣ እቲ ዋጋ ኸኣ እታ ዝበልኩማ ወይ እታ ትበሃል ዘላ እንድያ ክትመጽእ። ንዕኡ ኸኣ ኩሉ ግዜ ቅሩብ ክትከውን ኣለካ። ዋላ እውን ነቲ ስስዕቲ ክትኣትዎ ከለኻ፣ ሳዕቤን ናቱ ኣፍልጦ ብዛዕባኡ ናይቲ ዝመጽእ ሳዕቤን ክትፈልጥ ኣለካ። እሱ ኮንሲኮንስ ወይ እቲ መጀመርታ ጠንቂ ዝኸውን ዘሎ፣ ነቲ ሳዕቤን ናቱ ግን ኣቐዲምካ ፈሊጥካዮ ክትጸንሕ ኣለካ። ምኽንያቱ ከምቲ ኣብ ሕልፍ ዝበለ መዓልትታት ገለ ክትብል ከለኻ ገለ ርእሲ ዝብኢ ስጋ ኣሎ እንተበልዎስ በየን ከየለጸለተ ዝበሃል ምስላ ኣለና እንድዩ። ልክዕ እዩ። ክትዘልል ከለኻ ቅድሚ ምዝላልካ ካበይ ከም ትዓልብ ክትፈልጥ ክትክእል ኣለካ። ስለዚ እዚ እውን ንሱ እዩ። እቲ ክብርኻስ ኣብ ምንታይ ባይታ ክዘብጥ ከም ዝኽእል ኣብ መጨረሻ ንጥቕሚ ክትብል ብስስዕቲ ዓይንኻ ወይ ሓንጎልካ ዓዊሩ ወይ ልብኻ ተደፊኑ እንተ ደኣ ንኸምኡ ዝኣመሰለ ተግባራት ኣብኡ ተቓሊዕካ ወይ ተቓሊዕካ ማለት እዩ። እቲ ሳዕቤን ናቱ ክበጽሓካ ምዃኑ እሞ ንሱ ከኣ መቕጻዕቲ ወይ ዋጋ ናቱ ክትከፍል ከም ምዃንካ ብዘይፍላጥ ክትገብር ክትፍጽም ክትክእል የብልካ። ምኽንያቱ ኣፍልጦ ክህልወካ ኣለዎ። መብዛሕትኡ ግዜ ከኣ እቲ ኩሉ ግዜ ዋላ እውን ኣብዚ ከም እንሰምዖ ወይ ከም ነንብቦ ወይ ከም እንፈልጦ ታሪኽ ሰውራና ወይ ሰውራ ህዝባዊ ግንባር ብፍላይ ሰውራ ኤርትራ ካብኡ ናብኡ እውን ህዝባዊ ግንባር ኣብ ግዜ ቃልሲ ኩሉ ግዜ ነቲ ብዘይፍላጥ ዝጋገ ሰብ ብዙሕ ኣየድህበሉን እዩ ኣጸቢቑ። ኣፍኩስ እዩ ዘብለሉ። ነቲ ኮነ ኢሉ እንዳፈለጠ ከሎ ዝጥይቕ ወይ ዝብድል ሰብ ግን ንዕኡ እዩ ኩሉ ግዜ እቲ ተሪር መቕጻዕቲ ዝወሃቦ ወይ ዝወስድ እሞ፣ ዝኾነ ንሕና እውን ከም ደቂ ሰብ መጠን ብፍላይ ነቶም ብፍላጥ ጌጋ ንፍጽም ወይ ዝፍጽሙ ወይ ዝፍጽማ ብዝኾነ ኮይኑ ንዕኡ እቲ ዝግባእ ነቐፌታ ኹን ወይ ምእረምታ ወይ ካልእ ማለት ኩሉ ዘድሊ ዘበለ ከብል ክኽእል ኣለዎ። ኣብኡ ናብኡ ግን እንታይ ኣላትኒ ኣብዛ ናይ ሓውና ዑስማን ወይ እንታይ ዑስማን ክጠቕሳ ዝፀንሐ፣ ኣብ ሃገራዊ ወይ ንሃገር ዝትንክፍ፣ ወይ ነቲ ሕብረተሰብ ዝሃሲ ብጥቕላል ማለት እየ ብሓፈሻ፣ ነዚ እዚ ይቕረ ክበሃሎ ዘይክእል ዝዓበየ ገበን እዩ። እዚ ግቡእ፣ ብነቐፌታ ብካልእ ዝሕለፍ ዘይኮነ ወቲ ክውሰድ ዝግብኦ ስጉምቲ እውን ክትወስድ እንተተኻኢሉ ፅቡቅ እዩ። ካብኡ ናብኡ እውን እቶም ኣፍልጦ ዘለዎም ነቶም ክእርሙ ዝኽእሉ እውን ከምዚ ዝበሎ ንሱ እውን ናብኡ ድግፈ እየ ማለት እዩ። ነዚ ሃገር ይኹን ንሕብረተሰብ ዘይትንክፍ ብጠቕላላ ማለት እዩ ንህዝቢ ኤርትራ ዘይትንክፍ ኣብ ናይ ውልቂ ዘተኮረ ነገራት ግን ኣብኡ ኣቲኻ ብሰፊ ጌርካ ወይ ድማ ብተናፀል ኣብኡ ኣቲኻ ኣብቲ ናይ ህይወት ደቂ ሰባት ቁሩብ ዘየድሊ ነቐፌታታት ግን ብዙሕ ኣነ ብወገነይ ቅቡል ኮይኑ ኣይረአን። ብወገነይ እዚ ናተይ ርእይቶ እዩ። ኣብ ናይ ሓባር ዝትንክፍ ስጋብ ዘይኮነ ማለት እየ። ብዋጋ ናይ ሓባር፣ ብዋጋ ናይ ሃገር ዝጣላዕ ወይ ዝቋመር ወይ ድማ ንዕኡ ኣብ ዋጋ ዕዳጋ ዘእትዎ ሰብ ወይ ተእትዎ ሰብ ግን ብደይ ንሕስያ ዋላ እውን ከምዚ፣ በደል ዝፈፀመ ሰብ ኣልዒን በልዒን ወስን ንበስን ወልባትል ኣዝለም ዝብልዋ ዓይኒ ብዓይኒ ስኒ ብስኒ ወቱ ዝጀመረ ግፍዕኛ ዋላ ክሳዱ እንትምንጠል ከሎ ንዓይ ሓላል እየ ዝብሎ። ካብኡ ሓሊፉ ግን ነቲ ሃገርን ነቲ ሕብረተሰብን ስጋብ ዘይተንከፈ ኣብቲ ውልቃዊ ህይወቶም ኣቲኻ፣ ክስቶ ምስ ክስቶ ተላልዩ ወይ ተላልያ ወይ ከምዚ ኢልካ ዝዓጀው መቸው ኮይኑ ይረኣየኒ። ካብቲ ስነ ምግባር ተኣሽሙሎ ቁርብ የተለይ ክትጥንቀቀሉ ዝግባእ ነገራት፣ ካብ ጥንቃቐኻ ንላዕሊ ወፃኢ ወይ ድማ ገለ ገለ ነገራት ከምኡ ዘብል ነገራት ዝዓሊ ግን ኣብኡ ቁርብ ጥንቀቕ እንተበልና ግን ቅድሚ ምንቃፍና እቲ እንታይ ንዛረብ ኣለና፣ እንታይ ንብል ኣለና፣ ዝኾነ ነገር ጭብጥታት ካብኡ ናብኡ ግን ጭብጢ ጥራሕ ዘይኮነሲ ዋላ እውን ንገዛእ ነብሱ እቲ፣ ኣብኡ ዘውደቐ ምኽንያታት ደቂ ሰባት ኩሉ ግዜ ንዕኡ እውን ብዕምቆት መርሚርካ ፈሊጥካ ኣስተውዒልካ እውን ንሰባት ክትነቅፍ ድዩ ወይ ድማ ካልእ ዝኾነ ይኹን ስጉምትታት ክንወስድ እንተተኻኢሉ እቲ ዝሓሸ ከምኡ እዩ ዝብል ርእይቶ እዩ ዘለኒ። ዝያዳ ንእሽተይ ርእይቶይ ቁሩብ ናይ ቁሩብ ደቃይቕ Thank you. Thank you. እናበልኩ ዝተረፈ እንተሎ ካልእ ግዜ ንምልእ። ብሩኽ ምሸት፣ ዓወት ንሳልጦን ንኹላና። Thank you. Thank you, ደርቢሽ። Thank you. Thank you. የቐንየልና ደርቢሽ። Thank you. ንኽእል። Okay. ራህዋ ቀሺ። ከመይ ውዒልኪ ጓል ኣቦ ቀሺ? ዋላ ከምዛ ትርኢና ፍሕሽውሽው ዝበልና። እዋ፣ እዋ፣ ፍሕሽውሽው ከምኡ ጥራሕ እዩ ዝድለ። ደሓን ዲኹም? ኸይር፣ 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 ብወገንኪ? እስከ ድምቕ ኣቢልካ ንገረኒ እታ ኣርእስቲ። ሕራይ ጓል ቀሺ፣ ምድማቕ ዳ ስርሐይ እዩ። እንታይ እያ ትብል ዘላ መስለኪ? ካብ ንኽብሩ ብዝያዳ ንጠቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ። ይስእኖ? ክልቲኡ ይስእኖ እውን። እወ፣ ሕጂ፣ ኣብዚ ዘሎ ኩነታት ወላ ካብቲ ዝሓለፈ እንዲና ክንርእዮ፣ ኩሉ ሰዓት ኣብቲ ናይ ሃገርን ኣብቲ ናይ ጸላእትናን ኢና ኣትኪልና ነስምረሉ። ምኽንያቱ፣ እንታይ ጥቕሞም ክብለጹ ክብሉ ኣብ ምንታይ ኣትዮም፣ ሃርገፍገፍ ክብሉ እንታይ እንታይ ከሲሮም። ንኣብነት፣ እዚ ናይ ወደብና ዝነበረ ቅድሚ ሕጂ ናጻ ብጻዕዳ ልብና ናጻ ኮይንና ኢና ሂብናዮም ነርና። ብኡ ኸ እንታይ ይእትዉ ነይሮም መሲሉካ? ታንክታቶም ንዓና መደሰቒ ብኦም ይእትዮሞ፣ ነፈርቶም ብኦም ይእትዮሞ፣ ኣጽዋሮም ብኦም ይእትዮሞ። ደሓር ግን ንዓና ዝሕሰሙ መሲልዎ እታ ሕማቕ ግብሮም ገዲፎምና ከይዶም። እንደገና ወራር ገይሮም። እታ በትሪ ዝሃበቶም፣ እታ ስረ ዘዕጠቐቶም ህዝባዊ ግንባር ኣብ ምንታይ፣ ኣብ ምንታይ ሓዊ ኪዖምልና ማለት እዩ። ሓደ ክስራን እዩ እዚ። ሕጂ ኸ ኣብዛ ዘላ ኩነታት ከ ሰላም ፀሓይ እናበረቐት ከላ ኣብ ሕፅር ኣቢልና ሕጂ እቲ ናይ ነዊሕ ደሓን እቲ ታሪክ ኩሉ ሳዕ ስለ ዝግለጽ ኣብዛ ዘላ ሰዓት ግን ኣምሓራን ኦሮሞን ሰላም ምስ ህዝቢ ኤርትራ 20 ዓመት ኣኽለና ኢሉ ህዝቢ ናይ ኢትዮጵያ ሰላም ክብል ከሎ ትግራይ ግን እንደገና ቁስሊ ይስሕሩ ኣለዉ። ክብለጡና ነይርዎም ነዚኣ ይኸስሩ ኣለዉ። ክስራን እዩ ሕጂ ንዕኦም ሃርገፍገፍ ክብሉ ቀዳማይ ከሲሮም ሕጂ ንባዕሉ ክስራን እዩ። እዚ ኣብቲ ናይቶም ጎረቤትና ምሳና ተፃረርቲ ኣብ ናይ ኣሕዋትና ኣብዞም ናይ ተቃወምቲ ኢሎም ሽሞም ዝዛረቡ ዘይተቃወምቲ ሰሪቆም ዝኸዱ ከዓ ነዚኣ ክጥቀሙላ ነይርዎ። እታ ሰላም መፂኣ፣ ሰላም ምስ መፀት ግን እቲ ዝገበርዎ ከሲሮሞ እዮም። ምክንያቱ ማይ ሓቂኖም ተሪፎም። ሕጂ ከ እንታይ ክብሉ ኣለዎም? ደሓን ሰላም ንግበር። እቲ ሰላም ንህዝቢ ኤርትራ እዩ። ትሕል ንህዝቢ ኤርትራ ዝሓስቡ ኮይኖም ማለት እዩ። ምክንያቱ ንህዝቢ ኤርትራ ሓራ ከነውፅኦ፣ ዲሞክራሲ ከነምፅኣሉ፣ ቅዋም ከነምፅኣሉ ኢሎም እዮም ዝዋግኡ። እቲ ዝዛረቡ ዘለዉ ምውግእ እዛ ናይ ሰብኡት እንድዩ። ብረት ሒዞም ነይሮም እንተዝኾኑ እኳ ሰብኡት እዮም፣ ሓዲኡ ምገበሩ ማለት እዩ። ከም ተቃወምቲ ከዓ ተሓሲብሎም ምኾነ። እዚኦም ግን ብሳንጣ ሰልዲ እናወሰዱ ንህዝቢ ኤርትራ ድሕሪት ዝጠውዩን ንድሕሪት ዝድህኹን እዮም ማለት እዩ። ተቃውሞ ህዝቢ ኤርትራ ክእገድ ኣለዎ ኢሎም ዝምጉቱ፣ ህዝቢ ኤርትራ ብሰብኣዊ መሰል ዝኸሱ፣ እንደገና ትማሊ ከዓኒ ሰላም እንተተባሃለ ከዓ ሰላም ክኸውን የብሉን ኢሎም። ሕጂ እዚኣ ክልተ ክስራን እያ ማለት እዩ። ሰላም ገይሮም እንተዝኾኑ ሕጂ እታ ሰላም ትበሃል ዝነበረት ኩሉ ሳዕ ቅድሚ እዛ ሰላም ንሃናሲ ኤርትራን ኢትዮጵያን ሰላም ኢሎም እቶም ደረስቲ ድዮም እቶም ሃገር ዝሸጡስ ኣብ መቐለ ኮይኖም ባንዴራ ናይ ክልቴና ገይሮም ብሓንሳእ ክስዕስዑ ውዕሉ ነይሮም ማለት እዩ። ሰላም ኢሎም ማለት እዩ። ሃርደፍደፍ እዩ እዚ ሕጂ ጤኻ ብመገዲ ወያነ ኣስመራ ኣትዮም መንግስቲ ቀይሮም ንህዝቢ ኤርትራ ዋጋ ዕዳጋ ከእትውዎ እዩ መደቦም ነይሩ። ኣይከሰቡን። ሕጂ ከዳ ሰላም ምስ መፀ ክኸስቡ ግብኦም። ምሳና ኣሕዋት ኢና፣ ደቂ ሓንቲ ማህፀን ኢና። ምኸሰቡ ከዓ ሕጂ ክልተ ክስራን እኸስሩ ኣለዉ። እዚ ስለ ዝኾነ ምክንያቱ ክትጎይስ ከለኻ ክትሓስብ ኣለካ። ኣብ ምንታይ ከም ትዓልብ ክትሓስብ ኣለካ። እንታይ ክትገብር ምዃንካ ክትሓስብ ኣለካ። ስቕ ኢልካ ምጉያይ ጥራሕ ኣይኮነን። መበገሲኻን መዕለሚኻን ክትፈልጥ ኣለካ። እሱ ስለ ዝኾነ ከሲሮም እዮም። ሓንቲ ከይረኸቡ ዋላ እቶም ጎረቤትና ድዮም ከሲሮም ኣለዉ፣ ዋላ እቶም ናህና ዝበሃሉ ድዮም ከሲሮም ኣለዉ። ንሕና ጥራሕ በቃ ምስ ዝነፈሰ ከይነፈስና ኣብ መትከልና ረጊፅና ጥራሕ ንሰዓት ዘቦም። ምክንያቱ ምስኦም ንነብስኻ ኣለውና፣ ዋላ ሃገራውያን ክንሶም። ምክንያቱ ንከተሎም ፈተውቲ ተመሲልካ ትሕርዕ ተብቁር ኮይንካ እንታይ ትገብር ከም ዘለኻ ከማን ክንርዳእ ኣለና። ኮሓልቲ መሲሎም ዘንቁሩ ኣለውና። ኤርትራውያን ተመሲሎም ድሕሪ ዘይኮኑ ዝሰርሑ ኮይኖም ከማን እዚኦም ኤርትራውያን ኣይኮኑን። እሱ ስለ ዝኾነ ሕጂ ይኣኽሎም ሄኖክ። Thank you ጓል ቀሻ፣ thank you። የቐኒለይ። ኣነ እውን ኣዝየ የመስግነኪ ብስመይ ምስ መደብ ደቂ ሓደ ልቢ። የቐኒለይ። ቻው። ቻው። ሕራይ ካልኦት ተለኹም እውን ኣለም የዕቆብ። ኦኬ፣ የለኹምን እሞ እንታይ ዳ? ጽበየኩም ሓንሳእ እሞ ተዘይኮነ ባዕለይ ክኣትወ እየ። ቁሩብ ቻርጅ ገይረ ኣለኹ ብታሕቲ። ፈለኽለኽ ክብለኒ ኣሎ። ሃሎ፣ ሃሎ፣ መርሓባ። ደዊልካ ጸኒሕካ ዲ ሓቀይ? እወ፣ መስገኖ፣ ደዊልካ ጸኒሕካ መስለኒ። እወ፣ እታ ዘረባ ክሰምዓ እንደ ጸኒሐ፣ ሕጂ ምልስ ኢላ ከዓ ቅበለኒ ዶኾን ኢሎሞ፣ ናይ ብሓቂ ተቐቢልካኒ። ኦኬ፣ ቀጽል ሓደ ሓቢበይ። እታ ምንታይ እያ ዘላ እታ ኣርእስቲ ናትካ ምሽ? እወ። እንታይ እያ ትብል እታ ኣርእስቲ? እታ ኣርእስቲ እንታይ ትብል ኣላ ምስካ? ካብ ንኽብሩ ብዝያዳ ንጥቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ። ጽቡቕ እዩ። ሕጂ እንታይ ድዩ? ኣብቲ ቀንዲ ኣርእስትና ንሕና፣ ኣነ ከም ወዲ ያዕቆብ፣ ነቶም ደገፍቲ ዝበሃል፣ ኣነ ደገፍቲ ይብልኒ፣ ሰዓብቲ እየ ዝብል፣ ኣነ ከዓ ነቶም ተቋየቑቲ ከዓ፣ ነቶም ንቃወም ኢና ዝበሃል ከዓ ተቃወምቲ ይኮና ንበሃል ተቃየቁትና እያ ትብሎ ማለት እዩ። ሕጂ ኣብኡ ብዙሕ ኣርእስታት ክህሉ ይኽእል እዩ። ብዙሕ እዋን ርኢና ኢና። እና ዘይርአናዮ ነገር የለን። ኣብ ኤርትራ ከዓ ብዙሕ ኮለል ኢልና ኢና። ንመን ኢልና ኮለል ኢልና? እቲ ዝገበርናዮ ኮለል ዕግበት እምበር ክሳራ ይስማዓንን እዩ ብወገነይ ማለት እዩ። ሕጂ ኣነ ግን እዚ ኩሉ ሰብ እቲ ዋላ እቲ ኣብኡ ዘሎ እቲ ምስኡ ከርተት ዝብል ዝነበረ 20 ዓመት 30 ዓመት ከርተት ዝበለ ኣብ ኤርትራ ወይ ከዓ እቲ ኣብዚ ከምዚ ተቃየቁቲ ዘለና ማለት እዩ። ዋላ እቶም ሰዓብቲ እቲ ቀንዲ ሽግርና ኣብ ምንታይ ይመስለካ ሄኖክ? ኣብቲ ስነ ሓሳብ ናይ ኢሳያስ ወይ ከዓ ኣብቲ ኣተሓሳስባ ናይ ኢሳያስ፣ እቲ ናይ ኣተሓሳስባ ኢሳያስን ኣንሕና ናይ ሰማይን ምድርን ዲፈረንስ እዩ ዘሎ። ናይ ሰማይን ምድርን ዲፈረንስ እዩ ዘለና። ሕጂ ኣብ ኤርትራ እዚ ማንኪና ክትሰርሕ ትከኣል ዶ? ሞተር ክትሰርሕ ትከኣል ዶ? ከተቃጣጥማ ትኽእል እያ። ሞተር ክትሰርሕ ግን ኣይትከኣልን። ኢሳያስ ግን ሞተር ክሰርሕ ይኽእል ብርእሱ ማለት እዩ። ሕጂ እቲ ኣተሓሳስባ ናይ ኢሳያስ ኣንሕና ኣይበፃሕናዮ። ስለ ዘይበፃሕናዮ ከመይ ጌርና ኢና ነቲ ኣተሓሳስባ ካይበፃሕካዮ ነፍሲ ወከፍ ሰብ ሓንቲ ነገር ክገብር ኣይክእልን። ነፍሲ ወከፍ ሰብ እስኻ ከምቲ ዝደለኻዮን ከምቲ ክውንነት ዘሎ ኣብቲ ባይታ ዝገልፆ ዘሎን ሓሳብ ልብኻ ሰሚርካ ኣይሰመረልካ ውሽጣዊ ኩነታትካ ባዕልካ ትፈልጦ። ኣነ ከዓ ባዕለይ ይፈልጦ ማለት እዩ። እስኻ ደጋፋይ እንተ ደኣ ኮንካ ሓንቲ ኣነ እንታይ እየ ክብለካ ሄኖክ፣ ቅድም ደሓን ነርካ ክብሪ ሰብ እንዳሓለፍካ ኢኻ ትኸይድ። ምናልባሽ ኣብ ክብሪ ሰብ ኣብ ሓደ ናይ ሓደ ዘይጠቅም ሰብ እንተ ደኣ ነቲ ዘይጠቅም ሰብ ትብሎ እስኻ እንተ ደኣ ኣብቲ ናቱ ጉዳይ ኣቲኻ እንተ ደኣ ትዛረብ ኣለኻ ኮንካ፣ ኣብቲ ናቱ ዘረባ እንተ ደኣ ትኣቱ ኮንካ፣ እቲ ናይ ዘይጠቅም ሰብ እውን ኣብኡ ወሪድካ ኣለኻ ማለት እዩ። ሕጂ ምስ ውልቀ ሰብ ክትፃረብ፣ ምስ ውልቀ ሰብ ክትከውን ትርጉም ዘለዎ ኣይኮነን። ዋላ ብተቃወምቲ ከማን ንሓደ ውልቀ ሰብ ክትዛረብ ትርጉም የብሉ። ንሕና ኩልና ኤርትራውያን ደገፍትና ይኹን ተቃወምትና ይኹን ሰዓብትና ይኹን ተቃየቁትና ሓንቲ ኤርትራ ኢልና ንሰርሕ ሰባት ኢና። ሕጂ እቲ ንኩልና ግን ንብሙሉእና ንደገፍቲ ይኹን ንተቃወምቲ ኣብዚ ጉዳይ እዚ እታ ዓንተ ወይ ዝበልኩኻ ኣይዳ እታ ሓሳብ ናይ ኢሳያስ ስለ ዘይፈለጥናያ ብሚስጢር ጥራይ ስለ ትስራሕ ነታ ሚስጢር ክትፈልጣ እንተ ደኣ ኮንካ ከዓ ከምዚ ናይ ለካ ሌካ ኣውፅእ ኣቢሉ ስለ ዝመፅአካ ንሕና እታ ሓሳስባ ናቱ ብመሰረቱ ኣይበፃሕናያን ኣለና እምበር እንተ ንበፅሖ ነርና ኣብዚ ከምዚ ደረጃ እውን ኣይምወደቕናን ማለት እዩ። ሕራይ ወዲ ያዕቆብ፣ ኣርእስትና ኣብታ ኣርእስትና ምልስ ተትብል ፅቡቅ ነይሩ። ፅቡቅ ሓሳብ ኢኻ ትበና ዘለኻ። ኣብ ካልእ ኣጋጣሚ ስፍሕ ዝበለ ናፃ ማይ ክኸውን ከሎ ከምኡ ተትገልፅ ፅቡቅ ነይሩ። ሕጂ ግን እታ ካብታ ኣርእስትና ቁሩብ ንወፅእ ኣለና መስለኒ። ኣብኣ እንተላትካ ርእይቶ ፅቡቅ ነይሩ ወዲ ያዕቆብ። እዋ ሕጂ እታ ኣርእስቲ እንታይ እያ ትብል ነይራ ኣብቲ ናይ ዝተድገመለይ? ካብ ንኽብሩ ብዝያዳ ንጠቕሙ ዝሕሉ ሰብ ከይደንጎየ ንኽልቲኡ ስእኖ እያ ትብል። እዋ ብትኽክል ብስእኖ ብስእኖ እዩ። ግን እቶ ስእኖ ክትክእል ከለኻ እታ እሱ ዝሓስባ ሓሳብ ክትፈልጣ ክትክእል ኣለካ። እታ እሱ ዝፈልጣ ሓሳብ ክትበፅሓ ክትክእል ኣለካ እምበር እታ እሱ ዝበፅሓ ሓሳብ እንተዘይበፂሕካያ ኩሉ ግዜ ስዑር ኢኻ፣ ባይታ ኢኻ ትወድቕ። ምክንያቱ እታ ትብላ ዘለኻ ኣርእስቲ ከባድ ኣርእስቲ እያ። ከባድ ኣርእስቲ ስለ ዝኾነት ብዙሕ ኣርእስታት ከተምፃላ ክትክእል ኢኻ። ንዓ ኣሱ ፈሊጡ ኣነ ኣብቲ ደረጃ እሱ ናቱ እንተ ደኣ ዘይፈለጥኩ ግን ኣነ ኩሉ ግዜ እንታይ እየ ኮይነ ዝኸውን መስተማሰሊ ብናቱ ርእሲ ጥራይ እንዳተመወልኩ ብርእሱ ጥራይ ተታሊለን ንመዋእለይ ከዓ ብመሰረቱ ኣነ ኩሉ ግዜ ናቱ ስቴርሶ ኮይነ እየ ክነብር ማለት እዩ። እታ ሓሳብ እንተ ደኣ ፈሊጥካያ ግን እንተፈሊጠያ ግን ግዜ ኣይወስደላን እዩ። እዚኣ ትመስል ሄኖክ ሓወይ። Thank you። ኣነ እውን የመስግነካ ኣለም ያዕቆብ ወዲ ያዕቆብ የቐኒለይ። ኣነ እውን ኣዝየ የመስግነካ። Thank you። ባይ። ባይ። ሓራይ ጆሲ ጆሲካ ጆሲ ጆሲካ። ሄሎ ጆሲ። መርሓባ መርሓባ፣ ከመይ ምሳኻ ጆሲ? ሰላም ሰላም። ሰላም ሰላም ሰላም። ከንክሰካ ካብ ንኽብሩ ብዝያዳ ንጠቕሙ ዝሕሉ ሰብ ከይደንጎየ ንኽልቲኡ ስእኖ እያ ትብል። እዎ ማለት ክብድ ኢለና ሕጂ ማለት ኩሉ ግዜ ክብርኻ ከይሓለኻ ክብሪ ሰብ ኣይትሕሉን ኢኻ። ክብርኻ ኣነ ሕጂ ሄኖክ ንዓኻ ነብሰይ ከየፍቀርኩ ንዓኻ ከፍቅረካ ኣይክእልን ወይ ፈሽኑ ሰብ ፍቕሪ ካብ ምንታይ ብገስ ፍቕሪ መጀመርታ ካብ ነብስኻ ንመን ተፍቅር ኢልካ ንዓይ ንሃገር ዶ ተፍቅር ንነብስኻ ንስድራ ቤትካ ኢልካ ሕጂ ኣነ መጀመርታ ንመን ተፍቅር ነብሰይ ነብሰይ ምስ ኮንኩ ስድራ ቤተይ ካብኡ ድማ ንሃገረይ ማለት እዩ። ሕጂ ሓፈት እዚ ነብስኻ ኣፍቀርካ ወይ ክሳይ ፍቅርካ ታሽሙ ትብሎ ዘሎ ዝካየድ እዚ ብጣዕሚ ክሳይ እዩ። ኣነ ሕጂ ብጣዕሚ ክሳይ ደብል መጀመርታ ነብስኻ ተፍቅር ድሕሪኡ ከባቢኻ ኩሉ ነገራት ምስ ኣበልካ ብድሕሪኡ በቃ ምስ ከባቢኻ ክሳይ ትገብር። Thank you. እዚኣ ብላኒ። Thank you, thank you. የቐኒየለይ። Thank you, የቐኒየለይ ጆሲ። ተረዲእካኒ ኸውን? እወ ተረዲእካ፣ ተረዲእካ ጆሲ። Thank you. ኦኬ። Thank you. Okay, thank you. የቐኒየለይ። Thank you. ህድኣት ረድኢ። ኦኬ፣ ህድኣት ረድኢ ሙዚቃ ኢኺ መስለኒ ሰዲድኪ። Thank you. ኦኬ። Anyway፣ ምስ ግዜ ክንቁጥብ። ሕጂ ነታ ደላ ግዜ ክንገልጻ ኢና ማለት እዩ። እቶም ዘለኹም እዚኦም ኢኹም ነይርኩም መስለኒ። ሕራይ እምበኣር ቻርጅ ከይገበርካ ወስ የለን እንዲ እቶም ቻርጅ ዝሃብኩሚ ብኮሜንት ይኹን ዋላ ብኻልእ ደዊልኩም ዝሃብኩምና ኣዝየ የመስግነኩም። ሕጂ ክልተ ጫፋት ኣርእስቲ ኣይራኸብን እዩ። ጠቕሚ ካልእ እዩ፣ ክብሪ ካልእ እዩ። ሓቀይ? ክብሪ ካልእ እዩ። ዋላ ስሙ በቦይኑ እዩ። ክብሪ ክትብል ከለኻ እትኻ ጠቕሚ ኢኻ ትብል። እዚ ዘይራኸብ እዩ። ሕጂ ኣብ ጠቕምታቱን ኣብ ክብርታቱን ከዓ ይፈላለይ ማለት እዩ። ሕጂ ጠቕሚ ስለ ዝደለኻ ዲኻ ክብርኻ ትሸይጥ? ወይ እቲ ክብሪ ዘይጠቕመካ ኮይኑ ድዩ ኣብ ጠቕሚ ጥራሕ ተዝህብ? ጥራሕ እንድሕር ደኽብር ሰሪሕኻስ ክቡር ኢኻ ማለት እዩ። ደኽብር ተሰሪሕኻስ ክቡር ኢኻ። ስለዚ ምንባር ምንባር እዩ። እንድሕር ደኽብር ሰሪሕኻ ክቡር ኢኻ። ስለዚ ዘይክብሪ እንታይ ትደሊ ብዛ ዓለም? ሓቀይ እንደ ጠቕሚ እንድሕር ኢልካ ከዓ እቲ ጠቕሚ ከዓ ኣለዎ። ምስቲ ክብርታትካ ድኸይድ ጠቕሚ ተሎ ፅቡቕ፣ ካብ ክብርታትካ ወፃኢ ድኸይድ ተሎ ከ እንታይ እዩ? ስለዚ እንታይ ብሉ ኣቦታትና? ተባዕ ኣይሞተ፣ ፈራሕ ኣይሞተ፣ ላንጋ ላንጋ ሞተ ዝበሃል ኣሎ። ምስላ ኣቦታትና ትፈልጦ እንዲኹም። ተባዕ ኣይሞተን፣ ላንጋ ላንጋ ኸ ኣይሞተን። ሕጂ ካብ ንኽብሩ ብዝያዳ ንጠቕሙ ዝሕሉ ሰብ እንተኾይኑ ክብሪ ክረክብ ኣይክእልን እዩ። ማለት ኣብ ጠቕሚ እዩ ድህብ እምበር እቲ ክብርታት ድህብ ወላ ሓንቲ ኣይኣትዎን እዩ። ምክንያቱ እንድሕር ጥራይ ትበልዕ ኮንካ እቲ ጠቕሚ እኮ ጥራሕ ምብላዕ፣ ምኽዳን፣ ምድቃስ ኣብኡ እዩ ጠቕሚ እኮ፣ ካልእ ወላ ሓንቲ የብሉን። ጠቕምታት ወላ ሓንቲ የለን። እንተ ሰሪቕካ፣ እንተ ሓሲኻ፣ እንተ ገለ ኢልካ ትበልዕ ኢኻ፣ እዚ ጠቕሚ እዩ። ግን ንኽብርታትካ ዝፃረር እንድሕር ኮይኑ እዚ ሕጂ እንታይ እዩ? ሎሚ በሊዕካ ፅባሕ ንግሆ ክትስእን ትኽእል ኢኻ። ሎሚ ዶላር ተቐቢልካ ፅባሕ ንግሆ ክትስእን ትኽእል ኢኻ። እዚ ኩሉ ዶላራት ኣፍሲስና ብባሕሪ መፂና ኣብዚ ዘይረኸብናዮ ኣለና። ሓቀይ እንደ ገለ ብቢዝነስ 10,000 ከፊላ፣ ገለ 30,000 ኣብ ሲና ከፊላ፣ ገለ 50,000 ከፊላ ኣብ ሊብያ። ሓቀይ እንደ ምንቲ ጠቕሚ እዩ እዚ ሕጂ፣ ምንቲ ክብሪ ኣይኮነን። እዚ እውን ዘይረኸበቶ ኣላ። ስለዚ ሕጂ እንታይ እዩ? ክልቲኡ ስኢንካ ኣለኻ። ኣይ ከቢርካ ኣብ ዓድኻ ኮንካ፣ ኣይ ጠቕምኻ ረኺብካ። ስለዚ ሓዲግ መዲግ። ብዝያዳ ሎሚ ግን እንታይ እያ ከተኩር ደልየ ሕጂ? ብጠቕሚ ዝመፅእ ሳዕቤናት ማለት እዩ። ብጠቕሚ ዝመፅእ ሳዕቤናት ኣለዎ። ሃገር፣ መንነት፣ ታሪኽ፣ ህዝቢ፣ ሃይማኖት ከም ንእሽተይ ኣርእስቲ ኣቕሪበ ዘለኹ ሕጂ። ብሃገር ክትጥቀም እንድሕር ኮንካ እንታይ ኢኻ ክትገብር? ሃገር ኢኻ ክትሸይጥ ዘለካ። ንጠቕምኻ ክትብል ሃገር ትሸይጥ። ኣይተሸጠን እንድያ ኤርትራ። ንጠቕሞም ክብሉ ዝሸጡ ኣለዉ ዶ ሓቀይ? ንመንነቶም ዝሸጡ ኣለዉ ዶ ሓቀይ? መንነት ኤርትራ ኣይተሸጠን ድዩ? ተሸይጡ እዩ። እዚ ኸ ንምንታይ? ንጠቕሚ። ታሪኽ ኤርትራ ተሸይጡ ዶ? ዋ፣ ነፍሲ ወከፍ ቤት ጽሕፈት ሸይጥናያ ታሪኽና። ዘሎን ዘይነበረን ታሪኽ ሸይጥና። ታሪኽና ካብ ወርቂ ዝበልጽ ክንሱ፣ ንታሪኽና ግን ኩላህና ኤርትራውያን ሸይጥናዮ። ንምንታይ? ንጠቕምና ንኽንነብር። ንጠቕምና ጥራሕ ስለ ንጓዓዝ ግን እንታይ ኮይንና? ኩሉ እቲ ስኢንናዮ። ኣይ ተጠቒምና ረቢሕና፣ ኣይ ብኽብርና ኸዓ ከቢርና። ስለዚ እንታይ ኢና? ንጠቕምና ጥራሕ እንድሕር ንጓየ ኮይንና እንታይ ኮይንና ኣለና? ከይደንጎናስ ንኹሉ እቲ ስኢንናዮ። ኣይሰኣናዮን ዲና? ክቡር ዝነበረ ሰብ ክብሩ ቆንጢጡ እዩ። ንጠቕሚ ኢልና መጺና፣ ጥቕሚ እውን ኣይተረኽበን። ካብ ኢድካ ናብ ኣፍካ እዩ። ሓቀይ እንድየ? ኣሎ ድዩ ሚልዮነር ዝኾነ ኣብዚ ተሰዲዱ? ንኹሉ ክቡር ዝነበረ ኣለኹም ዲኹም ኣብዚ ኣለኽን? የለን። ብሓንሳእ ኢና ዘለና ማዕረ ከም ስናኣት ግን ንፈልጣ ኢና እዛ ህይወት። ሓደ ክልተ ህሉ ኸውን ካብ ምኽንያቱ ኩሉ ግዜ ዋላ ኣብ ኤርትራ እውን ኣለዉ ሚልዮነር እኮ። ብኽብሮምሲ ሚልዮነር ዝኾኑ ኣለዉ። ብህዝቢ ንህዝብኻ ጎጃጂልካ እንታይ ክትገብሮ? ንጠቕምኻ ንህዝብኻ ትሸጦ። ንህዝብኻ እኮ ህዝብኻ ትሸጦ። ስኻ ደኣ ጅግና እንዲኻ፣ ስኻ ደኣ ፈራሕ እንዲኻ፣ ስኻ ደኣ ከምዚ ዓሌት ኣለካ፣ ስኻ ደኣ ከምዚ ኣውራጃ ኣለካ፣ ስኻ ደኣ ከምዚ ዓሌት ኣለካ ኢልካ ንህዝብኻ እንታይ ትገብሮ? ኣብ ዋጋ ዕዳጋ ንጠቕምኻ ተእትዎ። ብኡ ግን ተጠቒምካ ዶ? ኣይረኸብካን ጥቕሚ። ንጠቕሚ ኢልካ ግን ሸጥካ ዶ? እወ። ኣይተሸጠን ድዩ ኩሊትና? ኣይተሸጡን ድዮም መንእሰያትና? ኣይተሸጠን ድዩ ህዝብና ፖለቲካ? ተሸይጡ እዩ። ክብርታት ሂብና ኣይሃበና፣ ጠቕሚ ኸ ረኺብና ኣይረኸብና፣ ክልቲኡ ረኸብናዮን ደቂስና ማለት እዩ። ዜሮ። ምስታ ርእስትና ትኸይድ ኣላ ማለት እዩ። ሃይማኖት ክብሪ ሓደ መሰረታዊ ክብርታት ናይ ደቂ ሰባት ሃይማኖት እዩ። ንኣድጊ እመን፣ ንዒሉ እመን፣ ንሰብ እመን፣ ንኣምላኽ እመን፣ ንኻልእ እመን፣ ክብሪ ናቱ እዩ። ኣይተሸጠን ድዩ መንነትና? ባ ሃይማኖትና። ነቲ ትኣምነሉ፣ ነቲ ተኽብሮ ዝነበርካ ሃይማኖት ካልእ ትቕይር ንጥቕምኻ ክትብል። ካብ ኦርቶዶክስ ናብ ጴንጤ፣ ካብ ጴንጤ ናብ ጀሆቫ፣ ካብ ጀሆቫ ናብ ካቶሊክ፣ ካብ ካቶሊክ ናብ ጴንጤ። እዚ ኸ እንታይ እዩ? ንጥቕምኻ ክትብል ኢኻ። እዚ ኸማን ሕጂ ክብርኻ ኣይኮንካን፣ ክብሪ ደሊኻ ኣይኮንካን። ክብሪ ዝህብ ሓደ እግዚኣብሄር እዩ። ኣብ ሃይማኖት ደረጃ ተመጺና ክብሪ ዝህብ ሓደ እግዚኣብሄር እዩ። ንመን ተኽብር? ንኣምላኽ እንድሕር ኣኽቢርካ በቲ ዘኽበርካዮ ብኡ ኸዓ ክብሪ ዓስቢ ኣለካ። ንኽብርኻ ረሲዕኻ ግን ንጥቕምኻ ጎይኻ። እንዳ ጴንጤ ትርከብ ኣላ ክብሪ ተባሂላ ጥቕሚ ተባሂላ እንዳ ጴንጤ ትኸይድ። እንዳ ካቶሊክ ኣላ ተኢሎምኻ እንዳ ካቶሊክ ትኸይድ። ጀሆቫ ተባሂሉ ጀሆቫ ትኸይድ። ስለዚ ክብሪ ኣምላኽ ኣይረኸብካን። መሰረታዊ ክብሪ ኣምላኽ ብፍቕሪ ምንባር እዩ ምስቲ ደለኻዮ። ካብ ኣቦኻ ጻድቕ ክትመስል፣ ካብ ኣዴኻ ጳጳስ ክትመስል እንድሕር ትኸውን ኮንካ ካልእ ሕቶ እዩ። ስለዚ ካብ ክብሩ ብዝያዳ ንጠቕሙ ዝሕሉ ሰብ እንታይ ይኸውን ኣሎ? ከይደንጎየ ኸዓ ንኹሉ ይስእኖ። ንኽብርታትና ሸይጥና፣ ንኽብርኻ መስዋእትን ስንክልናን ከፊልና፣ ነዚ ኩሉ እዚ ገዲፍና ግን ኣብ ጠቕሚ ኣድሂብና። ጠቕሚ ግን ረሳሕ እዩ። ተጠቒምና እንተ ንኸውንስ እንታይ ጸሊእኹም? ምኽንያቱ ንኽብሪ ዝዘንግዐ ሰብ ንጥቕሚ እውን ኣይረኽባን እዩ። ሓደ ጳጳስ ዝነበረ ካልእ እንድሕር ቀይሩ ነታ ክብሪ ይረኽባኒ። ኣብታ ክብሪ ናቱ ነይሩ እንተትኸውን ግን ዓስቢ ምረኸበ። መራሕትና መራሕቲ ህዝባዊ ግንባር ኢና ንብል። ኣብ ክብሮም ስለ ዝሰረቱ ንኽልቲኡ ረኺቦሞ። ምኽንያቱ ክብሪ እንተለዎም ጠቕሚ እውን ኣይስእን እዮም ውዕሊ ሓዲሮም። ጠቕሞም እንታይ እዩ? ክብሮም እዩ። ጠቕሞም እንታይ እዩ? ሕልኖምን። ጠቕሞም እንታይ እዩ? ታሪኾም እዩ። ምስ ገንዘብ ጥራይ ክነወዳድሮ የብልና። እቲ ካብ መጀመርያ ምዕራፍ ስጋዕ መጨረሻ ምዕራፍ ንህዝብን ሃገርን ኢሉ ደው ኢሉ ዘሎ ዓስቡ ኣዝዩ ክቡር እዩ። ምናልባት ፓላሶ ገለ መለ ትብሉ ትኾኑ፣ ክብርታት ናቱ ግን መዳርግቲ ኣልቦ እዩ። መሰረታዊ ዓወትሲ ኣብ ዕላምኡ ምጽናዕ እዩ። ኣብ ዕላምኡ ዝጸንዐኻ ኩሉ ሻዕ ክቡር እዩ። ክልተ ሰባት 30 ዓመት እንድሕር ተጋዲሎም፣ እቲ ሓደ ነታ ክብሪ ገዲፉ ኣብ ጠቕሚ ድኸደ፣ ነታ ክብሪ ኣይረኽባን እዩ። ምኽንያቱ ኣብ ጠቕሚ እዩ ኸይዱ። ተጠቒሙ ዶ ተኢልና ኸዓ ን20 መዓልቲ፣ ንሓደ ወርሒ ክልተ መዓልቲ ተጠቒሙ ኸውን፣ ድሕሪኡ ግን ኣይረኽባን እዩ እታ ጠቕሚ እውን። ስለዚ ክልቲአን ስኢንዎን ዶ? መን እዩ እቲ ሃብታም ዝበሃል? እቲ ኣብ ታሪኹን ኣብ ዕላምኡን ጸኒዑ ዘሎ ብታሪኽ ሃብታም እዩ። ብመንነቱ ሃብታም እዩ። ብኽብሩ መንነት ናቱ ሃብታም እዩ። ብሃገሩ ሃብታም እዩ። ብህዝቡ ኸዓ ኣዝዩ ሃብታም ሚልዮነር እዩ። ስለዚ ክብሪ ዘቐደመ ኩሉ ሻዕ ክቡር እዩ። ኣብ ጥቕሚ ዝኸይድ ሰብ ግን ንኹሉ ይረኽቦን እዩ። ክብሪ ይረክብ፣ ጥቕሚ ይከይድ እዩ። ቁማር ማለት እዩ ጥቕሚ ብሓፂሩ። ሎሚ ይበልዕ፣ ጽባሕ ይብላዕ። ኣብ ክብሪ ዝኣቱ ግን ኩሉ ሻዕ ክቡር እዩ። ዝጥንቀቆ የለን፣ ዝትንክፎ የለን። ስለዚ ንክብሩ ዝድይባ ሰብ የለን። እቶም 30 ዓመት፣ 40 ዓመት ኣብ ክብሮም ክዳኖም ከይቀየሩ ብዓለም ፎእ ተባሂሎም ዝፅረፉ ዘለዉ፣ ብክብሪ ግን እቲ ሚልዮነር ኣይወዳደሮምን እዩ። ኩሎም ሰብ ጠቕሚ እንታይ ኮይኖም ፋሕፋሕ ኢሎም? ኣበይ ኣለኻ በዓል ጸሊም ሻንጣ? ኣበይ ኣለኻ በዓል ብጫ ሻንጣ? ኣበይ ኣለኻ በዓል ክልተ ጻሕሊ ትበልዕ? ደጀን ትበሃል ሰብሲ እንታይ እያ ገይረካ? ሰላም ዘይትበል እንታይ እያ ገይረካ? ስነ ስርዓት ነግበር። ናይ መጨረሻ ዕድል ሂበካ ኣለኹ። ደጀን ትበሃል ሰብ ከይትድውል፣ ከይትድውል። ርእይቶ ተለካ ጽሓፍ። እዞም ኩሎም ሰብ ጸሊም ሻንጣ ብሃገረ ኤርትራ ሓለይቲ መሲሎም ኣይጨደሩን ድዮም ኣብ ደብረ ዘይቲ? ኣይበልዑን ድዮም ክትፎ ኣብ ኣዲስ ኣበባ? እና ወድኻ እንተበይቲ ዶ? ክርእየካ እየ በል ጽናሕ። ወዲ ዕብሽቲ። ንዓን ሓንሳእ እሞ ዕድል ሃቡኒ። እዞም ናይ ጠቕሚ ሰባት እንታይ ገይሮም? ንሃገረ ኤርትራ ሸይጦማ፣ ለዊጦማ። ክትፎ ገይሮም በሊዖማ። ብክትፎ በሊዖማ ነታ ሃገር። ኖ። ኣንሳ እሞ። ሕጂ በስመ ኣብ በል። ሕጂ ሕራይ ኣይትረብሹ። ሓንሳ መግለፂ እንድሕር ጀሚረ ኣይትረብሹኒ። እዛ ሃገር እዚኣ ሃገረ ሰማእታት ምዃኑ ዝኽሕድ ሰብ የለን። እዛ ሃገር እዚኣ ሃገረ ስንኩላን ምዃና ዝስሕት የለን። ነዚ ኩሉ ክብርታት ገዲፉ ግን ኣነ ኢንጂነር፣ ኣነ ኮነሬል፣ ኣነ ብርጋዴር፣ ኣነ ጀነራል ተባሂሉ ምእንቲ ክትፎ ሃገር ኤርትራ ዝሸጥና ኣለና እንዲና። ካብ ክብሪ ወፂና እወ። ጥቕሚ ኸ ረኺብና ዶ? ዘድለዮም ስጋዕ ዝወስዱ በሊዕና ሰቲና። ብድሕሪኡ ግን ኣብ ክብሪ እውን የለናን። ኣብ ጥቕሚ እውን ኣይረኸብናን። ሃገር ዝሸጠ ጥቕሚ ዝረኸበ ኣሎ ድዩ? ሓደ ክልተ ህልው ኾኑ፣ ምስኦም ከይትኸዱ። ሓደ ገዛ ገዚኡ፣ ሓደ ከምዚ ነፋሪት ገዚኡ፣ ሓደ መኪና ገዚኡ፣ ሓደ ክልተ። ክንደዮም ግን ንሃገረ ኤርትራ ሸይጥና እዩ ዝበሃል? ክንደይ ኢና? ክንደይ ኢና ሸይጥና? ኩላህና ተጠቒምና ኣይተጠቐምናን። እንታይ ዳ? ካብ ክብሪ ኣይረኸብና፣ ካብ ጥቕሚ ኣይረኸብና፣ ኣብ መጨረሻ ላህሊህና ተሪፍና። ሓዲግ ሰማይ ሓዲግ ምድሪ ማለት እዩ። ካብዚ ከምዚ ከማናስ የድሕነና። ስለዚ እንታይ ዘድሊ እዚ? ሓያል ሃገራዊ ንቕሓት የድሊ። ክብሩ ዝሸይጥ ሰብ ጥቕሚ እውን ክረክብ ኣይክእልን እዩ። ንጥቕሙ ክብሩ እንድሕር ሸይጡ ሰብ ኣብ ዓለም ኣይነብርን እዩ። ሰብ ብክብሪ እምበር ብጥቕሚ ከዓ ዝነብር የለን። ኣማውታ እኮ ብዙሕ ዓይነቱ። ገለ ሸፊቱ መውት፣ ገለ ንሃገር ንህዝብን ከዓ ይስዋእ፣ ገለ ከዓ ሓሚሙ ከዓ መውት። ኣብ ክብርታት ግን በበይኑ እዩ። ንሽፍትነት ዝመተ ከም ናይ ኣድጊ ሓመድ ኣዳም ከማን ዘልብሶ የለን፣ ኣይ ዝብለሉ የለን። ምክንያቱ ናይ ጥቕሚ እዩ። ሰብ ክኸትር ይኸይዱ፣ ሰብ ክቐትል ይኸይዱ፣ ኣይረኽቦን እዩ እቲ ክብሪ። እቲ ንሃገርን ህዝብን ኢሉ ዝሓለፈ ግን ቢልዮነር፣ ቢልዮነር፣ ቢልዮነር ኮይኑ ብጥቕምታት ዘይኮነሲ ብክብርታት ከዓ ክቡር እዩ። ሰማእታትና ስጋዕ ሕጂ ኣይንኽብሮም እንዲና? ሰማእታትና ስጋዕ ሕጂ ኣይንዝክሮም እንዲና? እቶም ከምዚ ኸማይ ስንፍ ዝበልና እኳ ንርስዖም ንኸውን። እቶም ለባማትን ሓያላት ሃገራውያን ግን ንሳቶም እዮም ታቦቶም። ወትሩ ኩሉ ግዜ ኣብ ኣእምሮኦምን ኣብ ልቦምን ኣለዉ። ብሳለኦም ክብሪ ከም ዝረኸቡ፣ ብሳለኦም ብርሃን ዓይኖም ከም ዝረኣዩ፣ ብሳለኦም ክቡር መንነት ከም ዝወነኑ ስለ ዝፈልጡ ከምዚ ኸማይ ደይኮኑ ኣዝዮም፣ ኣዝዮም፣ ኣዝዮም ሰማእታትና ክቡራት እዮም። እቶም ንሽፍትነት ኢሎም ዝኸዱ ግን ገለ ኣግማል ክትሸይጥ፣ ገለ ሓ ክትሰርቕ ከይዳ ከዓ ገንዛ እቶብስ ክትከትር ከዓ ኣብኡ ተሪፈተላ። ስለዛ ማውታ ብዙሕ ዓይነት። ናይ ጥቕሚ ሞት ግን ሞት ክናና እዩ። እሞ ኸ ደኣ ኣበይ ደኣ ኣለዉ እዞም ኩሎም ሃገረ ኤርትራ ተጨቆይና ዝብሉ ዝነበሩ? ኣበይ ደኣ ኣለዉ ህዝቢ ኤርትራ ዓቕሉ ጸቢብዎ ዝብሉ ዝነበሩ? ኣበይ ደኣ ኣለዉ ዲክታተር መንግስቲ ኤርትራ ዝብላ ዝነበራ ምዕራባውያን ይኹና መወልቲ ናቶም ተመወልቲ ናተን ናይ ጥቕምታት ሰባት ደኣ ኣበይ ኣለዉ? ጠቕምን ክብርን በበይኑ ምዃኑ ኸ ሕጂ ይርድኦም ዝኾኑ ኸውን ወይ ይርዳእና ዝኸውን? ጠቕሚ ግዝያዊ ምኹላስ እዩ። ታሪኽ ግን ናይ ዘለኣለም ምኹልሳስ እዩ። ኩልስስቲ ትፈልጥዎ ዲኹም? ሳዕሪ ይኹን ወይ ናይ ዳጉሻ ወይ ናይ ጣፍ ዝተኾልሰሰ ጽቡቕ ኮልሳሳይ እንተሎ ማይ እውን ኣይኣትዎን እዩ። ስለዚ ኮላስን ኮልሳስን ሲ በበይኑ እዩ። እቲ ምድሪ ተባዕ ጓሳ ክብርታቱ ማእለያ ዘይብሉ እዩ። ንክብርታቱ ግን ዋጋ ከፊሉሉ እዩ። ዋጋ እናኸፈለሉ ኸማን ክብሪ ኣለዎ። በቶም ሸየጥትን ሰብ ጠቕምን ግን ተጸሪፉን ተዘሊፉን ዘይሽሙን ዘይታሪኹን ተዋሂቡ። ክዳኑ ዘይቀየረ፣ እታ ክስዐ ናቱ ኸማን ዘይቀየራ ምእንቲ ጠቕሚ፣ እታ ክዳኑ ኸማን ዘይቀየራ ምእንቲ ጠቕምን ምእንቲ ምብለጭላጭን ዓብን ረዚንን ታሪኽ ዘለዎ ሓደ ኣብነት መሪሕነት ውድብ ህዝባዊ ግንባር ወይ ተጋደልቲ ህዝባዊ ግንባር ንበሎም። እቶም ካብ ኤ ክሳዕ ዜድ ኣብ ዕላምኦም ዘለዉ፣ ምሽ ከምዚ ኸማይ ሃገር ራሕሪሖም ኣንቆልቁል ደበሉ ይኮንኩን ዝብል ዘሎ። ክብሪ ክትረክብ ምረትን ቅንጅሕትን ሕሊፍካ ኢኻ ክብሪ ማዕረ ዘይተኣደነ ክብርታትካ ትዕቅብ። ሳላ ክቡራን ትኸብር ኢኻ። ሳላ ክቡራን ንኸብር ኢና። ሳላ ንሶም ኣለኹልክ ትበልዎ ሃገር ኣለና። ሳላ ንመንነቶም ምረትን ቅንጅሕትን ዝሕለፉ፣ እዎ መንነትና እውን ክቡር ኣሎ። መንነት ናቶም ስለ ዘለና ከዓ ንሕና ክቡራት ኢና። ጠቕሚ እንተዘየስደዓና ግን መሓገዝናዮም ነርና። ሓሲና ንዖም ክንዕኑ ኣይምወፈርናን ንደቡብ፣ ሓሲና ንዖም ክንዕኑ ኣይምወፈርናን ንምዕራብ። ጠቕሚ ረሳሕ ግን ርኢናዮ ዶ? ኣይ ክብሪ ኣይ ጠቕሚ እንታይ ኮይንና? ሓዲግ መዲግ ዛህላይ መሃላይ ኮይንና። እቶም ዝጠፈሹ ሸቃጦ ናይ ቀደም መዛግብቲ ምግንጻል ኣይገድፉን እዮም። ገለ ደለቃሕኽዎ ሰብ ዶ ኾን ህሉ? ንሚዛን ሃብተጽዮን ደለቃሕኽዋ ዶ ኾን ህሉ? ንቅዱሳን ተስፋ ሚካኤል ወይ ንሚሉ ዶ ኾን ደለቃሕኽዋ ህሉ እዩ ዝብል። እዞም ናይ ዘመንና ጥፉሻት ናይ ጠቕሚ ኸኣ ካልእ ጨንፈራት እውን ምንዳይ ኣሎ። ብሃገር እዩ እዚ ሕጂ። ሃገር ትሽየጥ ኣላ። በዓል ክብሪ ኣይሸጣን እዩ። በዓል ጥቕሚ ጥራይ ዝሸይጥ። መን እዩ በዓል ጥቕሚ፣ መን እዩ በዓል ክብሪ ግን ፈላሊኻ ምርኣይ ኣዝዩ ኣገዳሲ ይመስለኒ። መን እዩ በዓል ጥቕሚ፣ መን እዩ በዓል ክብሪ? ንኽብሩ መስዋእቲ ብህይወቱ ከሎ ዝኸፍል ድስ ንሃገር ክሸይጥ ክትፎ እናበልዐ ዝምድር እዩ ሃገር ዝሸይጥ። ስለዚ ከዳዕን ጠላምን ሃገር ትሽየጥ ኣላ ክብል ኣየምሕረሉን እዩ። ሓሳውን ንጠቕሙ ኢሉ ሃገር ዘባሳብስ ሃገር ትሽየጥ ትልወጥ ኣላ ኢሉ ብዛዕባ ሃገር ምሕደራ ክዛረብ እውን ዓቕምን ብቕዓትን የብሉን። ጥፉሻት ናይ ዘመንና፣ ሰብ ረብሓን ሰብ ጠቕምን ናይ ዘመንና፣ ነቶም ጎባልል ምረት ቅንጅሕቲ መስዋእቲ ስንክልና ዝኸፍሉላ ዘለዉ ኣብታ ሃገር እሶም ዝገበርዎ ኔጌቲቭ፣ እቶም ኣብ ደብረ ዘይትን ኣዲስ ኣበባን ዝሸጥዎ መሸጣ ኸኣ ፖዚቲቭ ኮይኑ ክሕሰብ በየናይ ዓንቀጽ እዩ? እዚ ሕልሚ ቀትርን ሕልሚ ለይትን ኣይራኸብን እዩ። ሕልምታት ሸቀጥትን ሰብ ጠቕምን ሕልምታት ሰብ ታሪኽን ግን ሰማይን ምድርን እዩ። ናይ ቀደም መዛግብቲ እንተገንጸልካ ናይ ጠቕሚ ደኣ እምበር ዘለቃሕኻዮም ሰባት ናይ ክብሪ ታሪኽ ግን ኣይትረኽቦን ኢኻ፣ ከምዚ ኸማይ ኣይትረክብን ኢኻን። ከምቲ ኣብቲ ግንባር ባድመ ዘሎ፣ ከምቲ ሓንቲ ክዳን ንዓመት ዝረክብ ዘሎ፣ ከምቲ ኣብ ቡሬ ዘሎ ሓንቲ ጃሉን ማይ ንሰሙን እናሰተየ፣ ኣነ ኸኣ መዓልቲ 20 ግዜ እናተሓጸብኩ፣ ክብረይን ክብሮምን ሰማይን ምድርን እዩ። ኣነ ናይ ጠቕሚ ደኣ እምበር ናይ ክብሪ ሰብ ኣይኮንኩን። እሱ ዝሰርሖ ታሪኽ ኣብ ኣዲስ ኣበባን ኣብ ዝጥዕመኒ ዲያስፖራን ኮይነ ሕጊ ከጽድቕ ከጉድል ግን ዓቕምን ብቕዓትን የብለይን። ብኣፉ ወሓለ ካድር ዝኸውን ሰብ መሊኡ እዩ። ብግብሪ ንታሪኽ ዝሰርሕ ግን ውሑድ እዩ። እቶም ሰራሕቲ ታሪኽ ኣለዉ፣ ንስሊኣ ኸኣ ሓሳረ መከራ ይሕልፉ ነይሮም፣ ሕጂ ኸኣ ኣለዉ። እሞ ሰብ ጠቕሚ ደኣ እንታይ ኢና ንብል ዘለና? ዓሰብ ንኢትዮጵያ ተሸይጣ፣ ህዝቢ ኢትዮጵያ ተደሚርና። ኣይንድመር ኣይንጎድል፣ ንዓሰብ ከኣ ንዝኾነ ንዝደለናዮ ሰብ ኣይንህብን። መን ኢና ንሕና? ሰብ ጠቕሚ። ጠቕምን ክብርን ግን በበይኑ እዩ። ወዲ ረዚን ሕድሪ ምስቲ ሸያጢ ሃገሩ ዘራኽብ ወላ ሓንቲ ነገር የብሉን። እቶም ጥፉሻት ናይ ዘመንና፣ እቶም ምህሙናት ናይ ዘመንና ናይ ጠቕሚ ሰብ ጸሊም ሻንጣን ብጫን ቀይሕን ኣብ ኣዲስ ኣበባ ክትፎ ክትበልዑ፣ ኣብ ኣዲስ ኣበባ ዶላር ናይ ኣሜሪካን ኤሮ ናይ ኣውሮጳን ክትበልዑ ሃገር ዝሸጥኩም፣ ምስቶም ምረትን ቅንጅሕትን ዝሕልፉ ዘለዉ ኣለኹልካ ሃገረይ ዝብል ክሸጥዋን ክልውጥዋን ንሳቶም መሰል ደኣ ኣለዎም እምበር፣ ንስኻ ጠቕሚ እዩ መሰልካ፣ እቲ ጠቕሚ ትረኽቦ መሲልካ ኣይረኸብካዮን። ክብሪ ኣለካ ኣይትረኽቦን፣ ክብርኻ ክብሪ ከልቢ። ክብርኻ ክብሪ ዝሞተ ከልቢ ከማን። ደሎ ከልቢ ክቡር እዩ። ዝሞተ ከልቢ፣ ዝሞተ ከልቢ ኦረዲ ሞይተ፣ ዝዝክሮ ሰብ የለን። ዓሰብ ትሽየጥ ድያ ትልወጥ ንመሪሕነት ኣብቲ ክብሪ ዘሎ እዩ ዝምልከት። ምድማር ምጉዳል እቶም በላሕቲ ሰብ ርእሲ እንታይ እቲ ምጉዳል እንታይ ምድማር ኣብ ምንታይ ጽላታት ዝተመርኮሰ እዩ ምድማር ከዓ ነቶም ሰራሕቲ ታሪክ ሰብ ክብሪ እዩ ዝምልከት። ነቶም ለወስቲ ብሕቕ ሰብ ጠቕሚ ኣይኮነን። ጠቕሚ ካልእ እዩ። ጠቕሚ ምስ ክብሪ ይከይድን እዩ። ክቡር ታሪክ ዝሰርሕ ከዓ እዩ ክብሪ ዘለዎ። ንክቡር መስዋእቲ ዝስዋእ ከዓ እዩ ክቡር ስዉእ ዝበሃል። እቲ ክቡር መስዋእቲ ዝኸፍለላ ከዓ ነታ ሃገር ብክብሪ የንብራ። ልእላውነታ ከይትድፈር ከዓ ህይወቱ ይኸፍለላ። ህይወቶም ዝኸፍሉላ ኣብ ኣዲስ ኣበባ፣ ኣሜሪካ፣ ቺካጎ፣ ካናዳ ኮንካ ክትምድር መን ኣፍቂድልካ? ኣንኳ ንሳቶም ኣነ እውን ኣየፍቅድን። በታ ድርት ዓቕመይ መን ኢኻ ኢለካ ኣይትምልሾን ሕቶኻ። ተጋዳላይ ነይረ፣ እሞ ናይ ፍትሒ ሰብ እየ፣ ናይ ለውጢ ሰብ እየ፣ ክንዲ ዝዓመት እኮ ሰሪሐ ተጋዲለ፣ ሕጂ ኸበይ ኣለኻ? ኣብ ጠቕሚ። ስለዚ ኣብ ጠቕሚ ካናዲ ካልእ መሃዝ ብሃገር ግን ጠቕሚ የለን። ኣይትረኽቦን ኢኻ ዋላ እንተሎ። 20 ዓመት ጎይኹም ንኣዲስ ኣበባ፣ 20 ዓመት ጎይኹም ንቤት ፅሕፈት ጀኔቭ፣ 20 ዓመት ዓንዲርኩም ኩሉ ቤት ፅሕፈታት ዩኒስኣር ዋላ ኣብ ገለገለ። 20 ዓመት ጎይኹም ግን ታሪክ ኣይረኸብኩም፣ ክብሪ ጠቕሚ ኣይረኸብኩም። ሓዲግ ሰማይ ሓዲግ ምድሪ ሞት ክናና ሞይትኩም እሞ ሞትኩም ካብ ወያነ ሞት ዝኸፍአ እዩ። ወያነስ ንረብሖኦም እኳ እንተሓሰው እንተለመኑ ንዕኦም ንረብሖኦም እዩ። እስኻትኩም ግን ናይ ወያነ ዝለመንዎ ከተለቐምፁ፣ ጫማ ናይ ወያነ ክትውልውሉ፣ ንህዝብኹም ኣብ ቁማር እቲኹም፣ ንሃገርኩም ኣብ ቁማር እቲኹም፣ ንሃይማኖትኩም ኣብ ዋጋ ዕዳጋ እቲኹም፣ ንመንነትኩም ኣብ ዋጋ ዕዳጋ እቲኹም። ስለዚ እንታይ ኢኹም? ሰብ ረብሓ ብዛዕባ ወደብ ዓሰብ፣ ብዛዕባ ግንባር ቡሬ፣ ብዛዕባ ባድመ፣ ብዛዕባ ካልእ ይኹን ከባቢታት ናይ ኤሪትራ፣ ዓሰብ ይኹን ባፅዕ፣ ጋሽ ባርካ፣ ዋላ ሓንቲ መሰል የብልኩም። መራሕትና ለባማት እዮም መሃብኹም። ኣነ ግን ንውሉድ ወለዶ 10 ዓሌት ናትኩም ኣይመሃብኩን። ኣነ ሰብ ጠቕሚ ኣብቲ ሃገር የብሎምን ክብሪ። ንኹሉ ከዓ ክረኽብዎ ኣይክእሉን እዮም። ክብሪ ኣይትረክብ፣ ጥቕሚ ኣይትረክብ። ስለዚ በታ ዘለኻያ ዕሑዕ እንዳልካ ምማት እያ። ናይ ታሪክ ሓተላ ሕጂ ካልእ ታሪክ ክትሰርሑ ኣይትፈቱን። ኣነ ጳጳስ እየ፣ ኣነ ከምዚ እየ፣ ኣነ ጅግና እየ፣ ኣነ ኮነሬል እየ፣ ኣነ ከምዚ የለን። ክብርኻ ገዲፍካ እየ መፂኻ ደንደን ሳሕል። ክብርኻ በይ ገዲፍካ እየ ኮንካ ግንባር ቡሬ ዓሰብ። ንክብርኻ ዓቂብካ ትም ክንዲ ትብል ከዓ ዘሎን ዘየለን ብኣፍካ ትልፍልፍ። ዘሎን ዘየለን ታሪክ ኤርትራ ተቋሽሽ፣ ታሪክ ሰማእታት ትንዕቕ፣ ታሪክ ህልዋት ከዓ ተቋሽሽ። ብመንፅር ክብርን ጠቕምን ናይ ጠቕሚ ሰብ ክብሪ ኣይረክብን እዩ፣ ጠቕሚ ከዓ ኣይረክብን እዩ። ስለዚ ሓዲግ ሰማይ ሓዲግ ምድሪ ተጓሒፍካ ምንባር እቲ ቀዳማይ ዕጫኹም ክብል እፈቱ። ሕራይ ብመንነት ምሽጥ። መንነት እንታይ እዩ? መንነት ናይ ሓደ ሕብረተሰብ ተፈጥራዊ ትዕድልቲ፣ ተፈጥራዊ ትዕድልቲ። ኢትዮጵያዊ ኤርትራዊ ክኸውን ኣይክእልን፣ በርከይ ተፈጥረ ነው። መንነት ካናዳዊ ኤርትራዊ ክኸውን ኣይክእልን። ተፈጥራዊ ትዕድልቲ እዩ ዝኸውን። ኣነ ኤርትራዊ ካናዳዊ ክኸውን ኣይክእልን ብምንም ተኣምር። በርከ ተፈጥሮይ ኣነ ኤርትራዊ እየ። ብተፈጥሮ ዝዕደል መንነት እዩ። ንተፈጥሮኡ ዝሸይጥ ንጠቕሙ ኢሉ ግን ክብሪ የብሉን። ኢትዮጵያዊ ክኸውን ኣይክእልን፣ ካናዳዊ ክኸውን ኣይክእልን፣ ኣውስትራልያዊ ክኸውን ኣይክእልን። እንታይ ዳ ፓራሳይት ፅግዕተኛ ኮይኑ እዩ ዝነብር። ናይ መንነት ፅግዕተኛ ኸ ኣብ ዓለም እቲ ዝኸፈ እዩ። ናይ መንነት ፅግዕተኛ ኣብ ዓለም እቲ ዝኸፈ እዩ። ኣቦና ኣደን ዘይብሉ ማለት እዩ። ኣቦና ኣደን ዘይብሉስ ኩሉ ሻዕ እንታይ ዘኽታም እዩ። መንነት ዘይብሉ ሰብ ከዓ ዘኽታም ማለት እዩ። መንነት ዘይብሉ ሰብ ዘኽታም። ኣብ ጎንደር ዝበልዓኻዮ ክትፎ ንኽትበልዖ ንኸብድኻ እምበር ንመንነትካ ይዕቅብኒ ተራ ይብሉ። ፈላሻ ንምንታይ ንእስራኤል ተመሊሶም? ናይ 10 ወለዶ እኮ እዮም ዓፅሞም መርሚሮም እምበር ኩሎም ኢትዮጵያውያን እዮም። ንምንታይ ግን ንእስራኤል ተመሊሶም? መንነቶም እስራኤላውያን እዩ። ናይ እግዚኣብሔር ትዕድልቲ ስለ ዝኾነ ትዕድልቶም እዩ። ትዕድልቲ ናቶም ናብ ዓዶም ደኣ እምበር ናብ ጎንደር፣ ናብ ኦሮሞ፣ ናብ ኣምሓራ ኣይወሃብን እዩ። መንነቶም ስለ ዘኽብሮም እኮ እዮም ንእስራኤል መፂኦም። ስለዚ ብመንነት ትሽቅጥ ንጠቕምኸ ኮንቱ ናይ ኮንትነት፣ ብላሽ ናይ ብላሽነት፣ ጓሓፍ ናይ ጓሓፋት፣ ድርባይ ናይ ድርባያት። መንነት ኣይሽየጥ ኣይልወጥን እዩ። መንነት ኤርትራ ንተጋሩ ተሸይጡ፣ ኣምሓሩ ተሸይጡ፣ ኦሮሞ ተሸይጡ፣ ሶማል ተሸይጡ፣ ጅቡታውያን ተሸይጡ። መን እዮም ከዚኦም? እቶም ናይ ጠቕሚ ሰባት እዮም ዝሸጥዎ። መንነት ግን ሕብስቲ ይኮነን ቁርስ ኣቢልካ ድዕደል። ሕብስቲ ይኮነን ቆሪስካ ድዕደል መንነት። ሕብስቲ እንተዘይኮይኑ መንነትካ ክትዕቅቦ እዩ ዘለካ። ቅርሲ እዩ። ኣቐምጦ ንውሉድ ወለዶ። ዓቅቦ ንስኻ ክትከብር። ናይ ኣቦታትና ዝተዓቀበሲ ወላ ሓንቲ ትኹን ጭራም ንብረት እንተላ እሳ ዕቅብቲ እያ፣ ቅርሲ ስለ ዝኾነ። ናይ ኣቦይ ዝነበረ ኢኻ ትብል። ኤሪትራዊ መንነተይ ኢልካ እንድሕር ኮንካ ዓቅቦ መንነትካ ማዕረ ክንደይ ክቡር ምዃንካ ክትፈልጦ። ንውሉድ ወለዶ እንተዘይዓቂብካዮ ንጠቕሙ እንተሸጥካዮ መንነትካ ከዓ ጓሓፍ ናይ ጓሓፋት ኮንካ ተደርቢኻ ኢኻ ትተርፍ። እቲ ዝደኸመ እቲ ዝሓመቐ ሰብ ከማን መንነቱ ዓቂቡ እዩ ንዓኻ ዝገዝኣካ። ብፍላይ እዞም ኢትዮጵያውያን ዝገዝኣትኩም ትሸጠኩም ትልውጠኩም ከም ድሌትኩም ብክትፎ መንነት ትግራዋይ ወይ ከዓ መንነት ኢትዮጵያዊ ሸይጦም ኣይኮኑን። መንነቶም ዓቂቦም እዮም ብመንነትኩም ተፃዊቶም። መንነቶም ዓቂቦም ብመንነትኩም ከዓ ብጠቕሚ ይሸጥልኩም። ናፅነት ኤርትራ ደየድመፁ ኣለዉ እኮ ኣብ ኢትዮጵያ ዝነበሩ። ብዛዕባ ኤርትራ ግን ዝዛረቡ ሕጂ እንታይ መሰል ኣለዎ? ናፅነት እንድሕር ዘየድመፅካላ እንታይ ትምልከተካ? መንነትካ እንድሕር ሸይጥካዮ መንነትካ እንተይ ዘኽቢርካ የለን። ኤርትራዊ ንክትከውን ኣድምፅ ተባሂልካ የድምፅ ቤት ኢልካ እንታይ ኢኻ ስኻ? ፅግዕተኛ ናይታ ደለኻያ ሃገር፣ ኣብ ጀርመን ተለኻ ናይ ጀርመን፣ ኢትዮጵያ ተለኻ ናይ ኢትዮጵያ ማለት እዩ። እሳቶም ምስ ጓሓፉኻ ከዓ ትግዕር ዑዕ ትብል ማለት እዩ። ትግዕር፣ እሶም ምስ ጓሓፉኻ ትፀልኦም። ሽዑ ነታ መንነት ዝሸጥካላ ሃገር ተመሊስካ ሓላይ መሲልካ ትዛረብ። ግን ትኽብሪ ኦረዲ ኣይትረኽቦን ኢኻ። ክብሪ የለን። ቅድም መንነትካ ኣኽብሮ፣ ከኽብረካ መታን። ክትከብር ኢልካ ኢኻ መንነትካ ተኽብር። ክትጸድቕ ኢልካ መንነት ኣይኽበርን። መንነት ንኽትከብር ኢኻ ተኽብሮ እምበር ብመንነት ጽድቂ የለን። ብመንነት ጽድቂ ስለ ዘየለ ክብርኻ ክትዕቅብ መንነትካ ኣኽብር። ንሳ ኸኣ ተኽብረካ። እንተ ደኽያ ብኣ ኣለኻ፣ እንተ ሃብቲምካ ኸኣ ብኣ ኣለኻ። ደይናቶም ምስ ኮንካ ስጎም። ኣይተሰጎጉ እንድዮም 90,000 ስድራ ቤትና ተሰጒጎም ዶ? እንታይ ስለ ዝገበሩ እዮም ተሰጒጎም? እስኪ ሕቶ ንዓኹም። ስለያ ጸኒሖሞ ንወያነ? ንወያነ ቦምብ ፈንጂ ኣእትዮምሉ? እንታይ ስለ ዝገበሩ እዮም እዞም 90,000 ተሰጒጎም ስድራ ቤትና? ስለምንታይ ገንዘቦም ተዘሚቶም? ስለምንታይ ብተኣፋፊ ፈንጂ ዘለዎ ሰባት ከይዶም? ስለምንታይ ስንኩላን ተጸይሮም ኣብ መገዲ ብጽምእን ጥሜትን መይቶም? ስለምንታይ ክብሪ ዘይረኸቡ? ጽግዕተኛ እዮም ጸኒሖም እምበር መንነቶም ኤርትራውያን እዮም። ብሰንኪ መንነቶም ከዓ ዘይተኣደነ ግፍዒ ብማሕበር ለማኖ ትግራይ ወሪድዎም። ትግራይ ማለት መንደላይ ተመን እዩ። ሓንትን ዘይትቕየርን ነጥቢ እያ ዘላትና ኣነ። ትግራዋይ ማለት መንደላይ ተመን እዩ። ዘይንብረቱ ዝዘምት፣ ብመንነቱ ንሰብ ደጋፍዕ፣ እሞ ንፈታዊኡን ገባሪኡን ዘይፈልጥ፣ ከም ኣድጊ ዝሓስብ እንተሎ ትግራዋይ ጥራይ እዩ። ኣድጊ ከም ሰብ ኣይሓስብን እዩ። ከም ኣድጊ ዝሓስብ እንተሎ ግን ትግራዋይ እዩ። ሕጂ እውን ደጊመ ዝዛረበሉ እየ። ምኽንያቱ ገና ከምዚ ጓል ቀሺ ክትብሎ ጸንሐት ስጋብ ሕጂ ዘይተረድኦም እንተልዮም ተጋርዮም። ክብሮም ዘይፈልጡ እንተልዮም ተጋርዮም። ዝተገብረሎም ዘይፈልጡ እንተልዮም ተጋርዮም። ገበኖም ዘይፈልጡ እንተልዮም ተጋሩ እዮም። ካብ ጌጎኦም ዘይእረሙ እንተልዮም ተጋሩ እዮም። እዞም ተጋሩ ሕጂ እውን ቅድሚ ኣምሓራን ኦሮሞን ንሰላም ቀዳሞት ክቕበልዎ ግባእ ነይሩ። ቀዳሞት ክቕበልዎ ይግባእ ነይሩ እልል እንዳበሉ፣ ብእምብልታን ብኸበሮን ክቕበልዎ ግባእ ነይሩ። ከም ኣድጊ ዝሓስብ ሰብ የለን እንትርፎ ትግራዋይ። ክደግመልኩም እዩ። ኣድጊ ከም ሰብ ኣይሓስብን እዩ፣ ትግራዋይ ግን ከም ኣድጊ ይሓስብ። እዞም ከም ኣድጊ ዝሓስቡ ግን እንታይ ገይሮም? ብጥቕሚ ዘይተኣደነ ሰብ ኣስሒቶም። ካብ ቻይና ዝለመንዎ፣ ካብ ኣሜሪካ ዝለመንዎ፣ ካብ ጀርመን ሆላንድ ዝለመንዎ ኩሉ ገንዘብ ንመንነት ክሽየጥ ከም ዝኽእል ነቶም ናይ ጥቕሚ ሰባት ከዓ ገይሮሞም። ብመንነተይ ግፍዒ ዝወረደኒ ንመንነተይ ከኽብሮ እምበር ንመንነተይ ዋጋ ዕዳጋ ክእትዎ ኣብ ኣዲስ ኣበባ ደብረ ዘይቲ ከይደ ብምንም ተኣምር ሕልና የፍቅደለይን። ምኽንያቱ ሰብ ስለ ዝኾንኩ ናይ ሰብ ስለ ዝሓስብ እየ። ምኽንያቱ ከም ኣድጊ ዝሓስቡ ግን ነቶም 90,000 ህዝብና ክስገጉ ከለዉ፣ ንብረቶምን ገንዘቦምን ክስገጉ ከለዉ ብሰንኪ መንነቶም ምዃኑ ዘይፈልጥ እንድሕር ኮይኑ መንነቱ ድሸይጥ ተሎ ከም ኣድጊ ዝሓስብ ሰብ ምስኦም ከዓ ልክም ነብሎም። ነዚኦም ናይ ጥቕሚ ሰባት ማለት እዩ። ከም ኣድጊ ዝሓስቡ ሰባት እዩ። ስለዚ መንነት ክቡር እዩ፣ ኣኽብሮ ክትከብር። ብመንነቱ እዩ ሕብረተሰብ ዝኸብር ኣብ ዓለም። መንነትካ እንተዘየኽቢርካ ናይ ጥቕሚ ተኾንካ ክብሪ የብልካን። ክብሪ ትረክብን ኢኻን፣ እቲ ጥቕምኻ እውን ክውዳእ እዩ። ምስ ተወደእካ ካብ ክልቲኡ ሓዲግ ትተርፍ። ኣበይ ኢኻ ክትኣቱ ሽዑ? ትኣትዎ የብልካን። ናጽነት ድየት መፁ ሕጂ ኣብዚ ፓልቶግ ኣለዉ ዝዛረቡ ኤርትራውያን። ኣብ ኢትዮጵያ መዋእሎም ዝነበሩ ኣብ ግዜ ደርጊ ምስ ደርጊ፣ ኣብ ግዜ ወያነ ምስ ወያነ፣ ኣብ መጨረሻ ግን እታ መንነት ናቶም ስለ ዘይኮነት ብክሳዶም ምስ ሓነቕዎም ሃዲሞም ወፂኦም። ሓለይቲ ኤርትራ መሲሎም ከዓ ይምድሩ። ብመንነቶም ይግፍዕ ወሪድዎም። ንኤርትራ ግን ሓልዮምላ ኣይፈልጡን እዮም። ኣየድመፁን ናጽነት፣ ቅድሚ ናጽነት ከዓ ምስ ምልሻ ስርናይ ዝነበሩ እዮም። ሕጂ እውን ቲም ኣይበሉላን ጥይት። ሓልዩላ፣ ኣይሓለዩላ። እንታይ ደኣ? ብመንነቶም ግፍዒ ስለ ዝወረዶም ነታ መንነቶም ክብሉ ይልፍልፉ ወይ ይዛረቡ ማለት እዩ። በርከ ክብሪ መንነቶም ሕጂ ተረዲእዎም ማለት እዩ። ክብሪ መንነትካ ኢኻ ክትዕቅብ ዘለካ። ክትጸድቕ ኢልካ መንነት ኣይተኽብር። ክትከብር ኢልካ ጥራይ። ክትከብር ኢልካ መንነትካ ኣኽብር። ንጠቕሚ ኢልካ መንነት ኣይሽየጥን እዩ። ተሸጥካዮ ኸዓ ጠቕሚ ኣይትረክብን ኢኻን፣ ክብሪ ኸዓ ኣይትረክብን ኢኻ። ሓዲግ ሰማይ ሓዲግ ምድሪ ኸዓ ተጓሒፍካ ትድርበ ማለት እዩ። እሞ ኸዓ ንትግራዋይ መንነትካ ትሸጠሉ። እሞ ኸዓ ነቲ ንህዝብኻ ብኣደዳ ኣስካሕካሒ ግፍዒ ዝፈጸመ ሃይለ ስላሴን ደርግን ዝፈጸሞ ኣብ ኤርትራ ገበን ካብኡ ዝኸፍእ ስርዓት ትግራይን ህዝቢ ትግራይን ኣብ ልዕሊ ኤርትራ ፈጺሙ። ዘይከሓድ ሓቂ እዩ። ነዚ ዝኽሕድ እንተሎ እዝኑን ዓይኑን ዝጸመመን ዝዓወረን ጥራይ እዩ። ህዝቢ ትግራይ ንህዝብና ዝዘመቱ፣ እስያስ ዝሓረሶ መለስ ይሓፍሶ፣ ክሳብ ተሰነይ ኦም ሓጀር ጎሉጅ ዓሊ ግድር ዝዘመቱ ህዝቢ ትግራይ እዩ። መንነተይ ነዚኦም ክሸይጥ እንድሕር ኮይነ ኣነ ክብሪ የብለይን። ንክብረይ ዝሸይጥ ሰብ ተልዩ ኸዓ ጠቕሚ እውን ኣይረክብን እየ። እቲ ጠቕሚ ምስ ተወደእኻ ኣይ ዋዕላይ ጋዕዛ ኮይነ ኸዓ ክጓሓፍ ምዃነይ ኣቐዲመ ክፈልጥ ነይርኒ። ዘይፈልጥ እንተኾይነ ከምኡ ተልዮ ግን ከም ኣድጊ ይሓስብ ኣለኹ እሞ፣ ስለዚ ምስ ኣድጊ ጽግዕ እንተበልና ይሓይሽ መስለኒ። ካብ ናይ ኣድጊ ኣተሓሳስባ እንተወጻኹም ንዓኹም እጠቕመኩም። ሰብ ስጋዕ ዝመውት ተስፋ ክቆርጽ የብሉን። ስለዚ እቶም ናይ ሓተላ ታሪኽ ዳግማይ ንመንነት ምሻጥ ትጓዩ ዘለኹም ኣግኣዝያን ኢልኩም ማለት እዩ። ኣግኣዝያን እንታይ እዩ ትርጉሙ? ግእዝ ቋንቋ እዩ። ቀዳሞት ወነንቱ ሰብ ጸጋ ኸዓ ኤሪትራውያን እዮም። ኢትዮጵያ ኩሉ ታሪኻ ኣብ ኤሪትራ እዩ ተደኪኑ ዘሎ። ሃይማኖት ካባና ወሲዶሞ፣ ቋንቋ ካባና ወሲዶሞ፣ ባህሊ ካባና ወሲዶሞ። ስለዚ ኢትዮጵያ ጓል ኤርትራ እምበር ኤርትራ ጓል ኢትዮጵያ ኮይና ኣይትፈልጥን እያ። ብታሪኽ ኣግኣዝያን፣ ኣግኣዝያን፣ ኣግኣዝያን እንዳበልኩም እዝኒ ሰብ ቱቦ ትሕርቑ ዘለኹም ግእዝ ቋንቋ እዩ። ተጠቀምቱ ኸዓ ንሕና እዩ። ክሳብ ሕጂ ንጥቀመሉ ኣብ ቤተ ክርስቲያን ጥራሕ ደይኮነሲ ኣብ ቋንቋ ንጥቀመሉ። ብሄረ ትግረ ሳፊ ግእዝ እዩ ዝዛረብ። ነቶም ዘይትፈልጡ ክትፈልጡ በዚ ኣጋጣሚ፣ እቶም ትግረ ትፈልጡ ግእዝ እዩ ቃል ብቓል ከሎ። ስለዚ ቋንቋና ናትና እዩ፣ ተጠቀምቱ ከዓ ንሕና እዩ። ኣብ ትግራይ ግን ቋንቋ የለን። ግእዝ ኣብ ቤተ ክርስቲያን ጥራይ ኣሎ፣ ኣብ መፅሓፍ ኣሎ። ኣባና ግን ከም ቋንቋ ንጥቀመሉ እዩ። ብሄረ ትግረ፣ ሳፊ ትግረ ግእዝ እዩ ዝዛረብ። እቶም ትግረ ትፈልጡ ትፈልጥዎ ትኾኑ፣ እቶም ዘይትፈልጡ ግን እቶም ብግእዝ ኢልኩም ክትቁርምሙ ክትሸጡ ደሊኹም ዘለኹም መንነት፣ ንሕና ግእዝ ቋንቋ እዩ። ቋንቋ ምዃኑ ከዓ ተጠቀምቱ ንሕና ኢና። መሰረት ሰብ ታሪክ ከዓ ንሕና ኢና። ንሕና ከዓ ካብቲ ናትና ተመርኪዝኩም ካባና ክትልቅሑ ድኸኣልኩም መፅሓፍን ሃይማኖትን እምበር ካልእ ዋላ ሓንቲ ነገር የብልኩም። ብታሪክ ምስ ኤርትራ ክትወዳደር እየ ትብል ዘላ ኣብ ኣፍሪቃ እንተላ ሓሳዊትን ጠላምን ናይ ሓሶት ታሪክ ከም ናይ በዓል ኣቦይ ገብረ ኪዳን ኣብ ዓለም ትድመሽመሸ ታሪክ ዝፅሕፈሎም ገብረ ኪዳን ዝበሃል ሰብኣይ ኣሎ። ክሳብ ኣድሊስ ምላሽ ናትና፣ ቋሓይቶ ምላሽ ናትና፣ ብሃፀይ መለክሊክ ዶ ብሃፀይ ገለ ዶ ሃፀይ ስላሴ ዶ ሃፀይ ገለ ድብሎም ሰባት ድመሽመሸ ታሪክ እዩ፣ ድጨንወ ታሪክ። በዚኦም ተጎሲሶም ምእንቲ ጠቕሚ ከዓ ካልእ መንነት ክትሸጡ ትጎይ ዘለኹም ኣጋዓዝያን ወይ ግዕዙያት ትበሃሉ ንስኻትኩም እውን ድጠፈሽኩም ኢኹም ብህይወትኩም ከለኹም ድሞትኩም። ግእዛውያን ክንብል ዝግብኣና ንሕና እምበር ንስኹም ግእዛውያን ኣይኮንኩምን። ኩልኹም እቶም ናይ መንነት ቅልውላው ዘለኩም ከዓ ወይ ኣብ ናይ ኣቦኻ እመን ወይ ኣብ ናይ ኣዴኻ እመን፣ ነቲ ዝኣመንካሉ ከዓ ተሰየፈሉ፣ ተሰየፈሉ። ወይ ኤርትራዊ ኢልካ ብኤርትራዊ ተሰየፍ፣ ወይ ትግራዋይ ኢልካ ብትግራይ ተሰየፍ። ትግራይን ኤርትራን ግን ሓደ ኣይኮኑን ብምንም ተኣምር። ትግራይን ኤርትራን ሓደ ኣይኮናን። ክትፈልጥዎ፣ ክትፀልኡ፣ ክትቁሕምዎ ጥራይ ዘለኩም። ንሕና ኤርትራውያን ኢና፣ እሶም ኢትዮጵያውያን እዮም። ቋንቋ ኣብ ኢትዮጵያ ኣእላፋት ኣሎ፣ ኣባና ከዓ ትሽዓተ ቋንቋ ኣለና። ተመሳሳሊ ቋንቋ ናትና ኣለዎም ተጋሩ፣ ናትና ቋንቋ ግን የብሎምን። ሳፊ ትግርኛ ዝኽእል ትግራዋይ የለን። ትግረን ትግርኛን ሓደ ኣይኮነን፣ ተመሳሳሊ እዩ። ተመሳሳሊ ናይ ትግራይ ትግርኛን ናይ ኤርትራ ትግራይን ከዓ ተመሳሳሊ እምበር ሓደ ቋንቋ ኣይኮነን። እቲ ሳፊ ትግራዋይ እየ ዝብል ምናልባት ጓሳ ኮይኑ ሓረስታይ ድባዕ ኮይኑ ምሳና በዚ ቦርደር ናይ ምዕራባዊ ይኹን ገለ ዝዓበየ ሕራይ ተመሳሳሊ ናትና ክህልዎ ይኽእል ላህጃ። እንተዘይኮይኑ ሳፊ ትግራዋይ ቋንቋ ናትና ኣይውንን እዩ፣ ባህሊ ናትና እውን ኣይውንን እዩ። ዋላ መልቀስ ናቶም ራእዩ ኣዴታትና ደልቅሶ እሰን ደልቅሶኦም በበይኒ። ስለዚ ብባህልን እውን ኣይንራኸብ ኢና። ንመን ክተዳናግሩ ግን? ንነብስኹም። ከምኡ ዱግ ትሓስቡ ንስኹም ኢኹም። ህዝቢ ኤርትራን ህዝቢ ኢትዮጵያን ብጎረቤት እምበር ብመንነት ኣይንራኸብን ኢና። መንነትና ኤርትራዊ ትዕድልቲ እዩ። መንነትና ኢትዮጵያዊ ነይሩ እንተትኸውን 90,000 ህዝብና ኣይምስተሰጎገን ነይሩ። ቀዳማይቲ እዚ ኣላትኩም ክትሕይኽዋ ፈትኑ፣ ክትበልዕዋ ፈትኑ፣ ክትሰትይዋ እውን ሕቂቕኩም ፈትኑ። እንታይ ኮይኖም ተሰጊጎም ኤርትራውያን እንተኢልና ብመንነቶም ደኣ እምበር ብቋንቋኦም ኣይኮኑን ተሰጊጎም። ቋንቋኦም ሲ ትግርኛ እዩ። ቋንቋኦም ሲ ኣምሓርኛ እዩ ተዛሪቦም፣ ምኽንያቱ ስለ ዝመልክዎ። ብመንነቶም ግን ተሰጊጎም። ስለዚ ሕጂ ድሕሪ 98 ትግራዋይን ኤርትራውን በየን ኣሕዋት ኮይኑ? ንሕና ትግርኛ ተዛረብቲ እዚ ሲስተም ናይ ወያነ ነዚ ደይፈልጥ እንተኮይኑ ኣነ ከም ኣድጊ ድሓስብ ሰብ እየ ማለት እዩ። ነዚ ደይፈልጥ ሰብ ተኮይኑ። ስለዚ እቶም ናይ መንነት ቅልውላው ዘለኩም ወይ ኣብ ናይ ኣቦ ወይ ኣብ ናይ ኣደ ስመሩ። ንዑ ከዓ ተሰየፍሉ። ንህዝቢ ኤርትራ ግን ክተታልዎ ኣይትፈትኑ። ከምቲ ብልሕኹም ዘይኮነ ሰለስተ ዕፅፊ ብልሒ ኣለና ህዝቢ ኤርትራ። ከምቲ ካድርነት ናትኩም ዘይኮነ ሰለስተ ዕፅፊ ካድርነት ኣለና ንሕና ኣብ ልዕሊኹም። ኣነ ምኩሕ ትግራዋይ እየ ዝብል ይምፃእ ማይክ ይሓዝ። ኣነ ካድር እየ ዝብል 20 ዓመት ደምሃሮቶ ይምፃእ ኣብዚ መደብና። ካድር እየ ኣነ ምኩሕ ከረዳእካ ክእል እየ ብዛዕባ ትግርኛ ዝብል ይምፃእኒ። ዋላ ነቶም ሓሰውቲ ናይ ፀጋም ዝፅሕፉ በዓል ገብረ ኪዳን ኣምፅዎም ኣብዚ። ታሪክ ኢትዮጵያ ዝንቡዕ እዩ። ስለዚ ኣብዚ ሰዓት እዚ ንህዝቢ ኤርትራ ከንበርክኸ፣ ንህዝቢ ኤርትራ ብባህሊ ገይረ ክሕውስ እየ ትብል ተለኻ ዕሽነት ጥራይ እዩ። ስለዚ ናይ ጥቕሚ ሰባት ኢኹም። ጥቕምኹም ግን ብኸምኡ ኣይትድለዩ። ብህዝቢ የለን ምጥቃም፣ ብመንነት የለን። ሕጂ ኣኸለ ንመንነትና መስዋእቲ ከፊልና፣ ንመንነትና ምረትን ቅንጅሕትን ዝኸፈልና ንሕና ጥራይ ኢና። ስለዚ መንነትና ንዕክም፣ ንስኹም መንነትኩም ግን ሕጂ ኣይትሽጥዎ። ኣምሓሩ ድዮም ኢትዮጵያውያን፣ ኦሮሞ ድዮም ኣሕዋትኩም እዮም፣ ምስኦም ኪዱ። ብዘረኣኹሞ ክትዓዝሙ ምዃንኩም ክተውፅሉ ክትቅሕምዎ ኢኹም። ትግራዋይ እሾኽ እዩ ዘርእዩ፣ እሾኽ ወጎ እዩ። ትግራዋይ ብመልሓሱ ተመን እዩ፣ ብመልሓሶም ክሞት እዮም። እቲ ዝገበርኩሞ ኩሉ ክትረኽብዎ ኢኹም። ብጉርብትና ኣሕዋትና ኢኹም፣ እወ ኣሕዋትና ኢኹም ብጉርብትና። ኣሕዋትና ክትኮኑ ግን ናትና ባህሪ ሓዙ። ናትኩም ኩሉ ሻዕ ጓሓፍዎ። እቲ ልብኹም ጉሒፍኩም ልቢ ኤርትራዊ ትብሉ። እቲ ርእስኹም ጉሒፍኩም ዝሞሽሞሸ ርእሲ፣ ርእሲ ኤርትራዊ ትብሉ ሰብ ክትኮኑ። ሰብ ተጋግየ ዝብል ለባም። ብሰንክኹም 27 ዓመት ኣቦታትና እዚ ኩሉ ነብሶምን ንብረቶምን ጉሒፍኩም ዝሰገኩሞም፣ ገሊኦም ተጸሊሎም፣ ገሊኦም ሞይቶም፣ ገሊኦም ብህይወት ኣለዉ። ስጋዕ ሕጂ ኣብ ድኽነት ነብሩ። ትግራዋይ ዝገበሮ እምበር ኣምሓራይ ዝገበሮ ይረኣናን፣ ኦሮሞ ዝገበሮ ይረኣናን። ኣብ ግዜ ኣምሓራ ግዝኣት ኣይረኣናዮን እዚ ግፍዒ እዚ። ኣዴታትና ጥባተን ተቆሪፀን፣ ኣቦታትና ማርያም ግቢ ተሓኒቖም ብደርግን ብሃይለ ስላሴን። ከም ናይ ትግራይ ስርዓት ግን ርኢና ኣይንፈልጥን። ንሕና ደርከብናሉ ታሪክ እዩ። ንሕና ሕያወት ኢና፣ ንሕና ደኣ ከምዚ ጌርናልኩም ኢና ዝብለን ዘሎ ማይክ ሓዝ ትግራዋይ ተለኻ ኣብዚ፣ ወይ ንትግራይ ትጣበቕ ሰብ ተለኻ ኣብዚ። ስለዚ እቶም ኣጋዓዝያን ትበሃሉ ኣርባዕተ ነጥቢ ኣቋርፅዎ። ንሕና ኤርትራውያን፣ ንስኹም ኢትዮጵያውያን። ቋንቋኹም ተመሳሳሊ ናይ ትግርኛ፣ ትግርኛ ኸዓ ተድሕርኩም ተመሳሳሊ። ንሕና ትግርኛ ንዛረብ፣ ትግረ ንዛረብ፣ ሕዳረብ ንዛረብ፣ ሳሆ ንዛረብ፣ ዓፋር ንዛረብ፣ ኩናማ፣ ናራ፣ ሕዳረብ፣ ብዳይወት ዓረብ ማለት እዩ፣ ኩሉ ንዛረብ ንሕና። ቋንቋና እዩ። ተሓሚቐ ሰለስተ ክእል ኸውን ኣነ። ወዲ በርሀ ሸሞንተ ክእል ኸውን፣ ትዕድልቲ እንተለዎ። ሓቀይ እንዴ? ትዕድልቲ ተለዎ ክእሎ ኸውን። በታ ዓቕመይ ግን ክልተ ሰለስተ ክእል ኸውን ኣነ። ትግረ ክእሎ ኸውን ምስኦም ስለ ዝዓበኹ። ከምቲ ናቶም ግን ፐርፌክት ይምፀን እዮም። ከምቲ ናትና ኸዓ ፐርፌክት ትግርኛ ክዛረቡ ይትኽእሉ እዮም ንስኹም። በርካ ካልእ ቋንቋኹም። ስለዚ እቶም ኣግዓዝያን ትበሃሉ ጉዕዙያት ጉስሩጣት ከዓ ኩሉ ግዜ ብመንነትኩም ቅልውላው ዘለኩም ኢኹም እምበር ትግራይን ኤርትራን ሓደ ድብል ኤርትራዊ የብልናን። መንነት ናይ ኤርትራዊ ዘለዎ እውን የለን። መንነት ኤርትራዊ ዝሸይጥ እንተለኻ ናይ ጠቕሚ እሞ ጠቕምን ክብርን ኣይራኸባን እየን። ምእንቲ ጠቕሚ ክትብል ክብርኻ ኣይትሽጥ፣ ክልቲአን ከይትስእነን ይብለካ ማለት እዩ። እታ መንነት ትሸይጥ ዘለኻ ማለት እዩ። ሓራይ ታሪኽ፣ ታሪኽ እንታይ እዩ? ታሪኽ ስርሓት እዩ። ስርሓት ናይ ሓደ ሕብረተሰብ እዩ። ሕማቕ ታሪኽ ዘለዎ ሰብ ኣሎ፣ ጽቡቕ ታሪኽ ዘለዎ ሰብ ኣሎ። ሕማቕ ታሪኽ እንድሕር ኮንካ ሕጂ ኣብ ስርቂ፣ ኣብ ሽፍትነት፣ ኣብ ለመና፣ ኣብ ምንዝርና እንድሕር፣ እዚ ሕማቕ ታሪኽ እዩ። ኣብ ጅግንነት፣ ኣብ ዕላማ ምጽናዕ፣ ኣብ ባህልኻ፣ ኣብ ሃይማኖትካ፣ እዚ ኩሉ እዚ ጽኑዕ እንድሕር ኮንካ፣ ነዚ ታሪኽ እዚ እንድሕር ትሰርሕ ኮንካ ኸዓ፣ እዚ እንታይ እዩ? ወናኒ ዓቢ ታሪኽ ተባሂልካ ወይ ክቡር ታሪኽ ተባሂልካ ኻ ትጽዋዕ። ታሪኽ ዝኾነ ሰብ ኣይሰርሖን እዩ። ኣብ ክልተ ከፊሉ ግን ዝሰርሖ እዩ፣ ብሕማቕን ብኽፉእን ብጽቡቕን ማለት እዩ። ጽቡቕ ታሪኽ ዝሰርሕ እቲ ንታሪኽ ትርጉሙ ዝፈልጥ እሞ ነቲ ጽቡቕ ከዓ ዋጋን ምረትን ቅንጅሕትን ዝኸፍለሉ እዩ። ታሪኽ ሰሪሑ ክትብሎ እንድሕር ኮንካ ሰብ ኣየናይ ታሪኽ ሰሪሑ? ታሪኽ ሓተላ ድዩ? ታሪኽ ልመና ድዩ? ታሪኽ ናይ ጥቕሚ ድዩ? ወይስ ሓቀኛ ታሪኽ? ታሪኽና፣ ታሪኽ ህዝቢ ኤርትራ ካብ ነዊሕ ጥንቲ ዝኸደ እዩ። ከድምቖን ከኽብሮን ዝኸኣለ ቃልሲ ህዝባዊ ግንባር እዩ። ከድምቖን ከኽብሮን ዝኸኣለ ቃልሲ ህዝባዊ ግንባር እዩ። 150,000 ሰማእታት እንድሕር ከፊልናሉ፣ እዚ ታሪኽ እዚ እንታይ ክቡር እዩ። እንታይ እዩ ኸ ነይሩ? ምእንቲ ህዝብን ሃገርን፣ ምእንቲ ጸላም ንብርሃን ንምቕያር፣ ጥሜት፣ ቅንጅሕቲ፣ ምረት፣ መስዋእቲ ዝተኸፍለ ታሪኽ እንተሎ ታሪኽ ህዝባዊ ግንባር ኢልና ብኽቡር ታሪኽ ከዓ ዘቐምጦ። እቶም ምእንቲ ስርናይ ኢሎም ታሪኽ ምስ ደርጊ ዝሰርሑ፣ እቶም ምእንቲ ዘይቲ ኢሎም ኣጥባት ኣዴታትና ዘቑረፁ፣ ታሪኽ እኮ ሰርሑ እዮም ዘለዉ ስም። ታሪኽ ሰሪሑ ሎም መዓንቲ ክልተ ንስቲ ሕሪዱ ይብለካ። ታሪኽ ሰሪሑ ሎም መዓንቲ ወንበዴ ክኣቱ ከሎ ኣትሒዙ ይብለካ። እዚ ታሪኽ እዩ ንዕኦም ነቶም ዝልእኽዎም ዘለዉ። ካብ ኤርትራ ንወያነ ከይዱ ኣብኡ ነቲ ምስጢር ዘመሓላለፈ ታሪኽ ይበሃል። ከም በዓል ተጋዳላይ ተኽለ ዓደን እዚ ኩሉ ታሪኽ ሰሪሖም ንኻልእ ዝሃብዎ እሱ ንደርጊ ታሪኽ ይሰሪሑ ኣሎ። ምኽንያቱ ንጠቕሞም እዩ ዝኸይድ ዘሎ። ሕጂ ናይ ሓሶት ታሪኽ ይሰርሕ ዘሎ። ንታሪኽ ክተፍኩሶን ክተትርሮን ክትክእል እንድሕር ኮንካ ግን ወናኒኡ ንስኻ ሰራሕ ታሪኽ ክትኸውን ኣለካ። ሰብ ኣብ ተፈጥሮ ኣብ ጌጋ ዓለም ዝተዋፈረ እዩ። ክንስሕቶ ዘይብልና። ክፍጠር ከሎ ሰብ ብጌጋ እዩ ተፈጢሩ። ኣብ መዓልቲ እቲ ጻድቕ ዝበሃል ሸውዓተ ግዜ ትጋገ ተኾይኑ፣ ከምዚ ኸማይ፣ ከምዚ ኸማኹም ዓፋፍ ከዓ 70 ግዜ መዓልቲ ትጋገ። ኣብ ጌጋ ዓለም ግን ኣይንበርን እዩ፣ ርእሲ እንተለካ። ከም ሰብ ትሓስብ እንድሕር ኮንካ ኣብ ጌጋ ዓለም ኣይንበርን እዩ። ታሪኽ ኣባላሽኻ ታሪኽ ክትዕሪ ክፈትን። ታሪኽ ሸጥካ ታሪኽ ክትዕሪ ፈትን። ክተምልሶ ፈትን ንታሪኽ። ዓጸፋ ምስ ትሰርሓሉ፣ ዓጸፋ ምስ ትደኽመሉ ኢኻ ግን ነቲ ደባላሽኻዮ ታሪኽ ትዕርዮ። እምበር ኣብኡ እንድሕር እናተቋማጥዓኻ ትነብር ኮንካ ኣብቲ ሕማቕ የለኻ፣ እቲ ታሪክ የለኻን ኣይትፈልጦን ኢኻ። ኩሉ ታሪክ ዝሰርሐ ህዝቢ ኤርትራ ክዕቀብ ኣለዎ። ዓቃቢ ታሪክ፣ ወናኒ ታሪክ ክኸውን ተኾይኑ፣ ንኩሉ ዝሰርሐ ታሪክ እንድሕር ዝሸጠ ኮይኑ ግን የለን። ደይዕቅቦ ተኾይኑ ከማን የለን። ስለዚ እንታይ ኮይና? ናይ ጠቕሚ ኮይና። ኣይበልና እንዲና፣ ሓደ ሓላፊ ፀፊዕና፣ ሓደ ቀቲልና፣ ሓደ እግሪ ቆሪፅና፣ ሓንቲ ዓሚፅኒ፣ ሓደ ሓላፊ ዓሚፅኒ፣ ሓደ ከምዚ ገይርኒ፣ እስያስ ዓሚፅኒ፣ እስያስ ኣውሊድኒ፣ ኣይበልና እንዲና። ንሕና ኤርትራውያን እንደይገበርናዮ ነገር የለን። ኮብ ታሪክና ግስሩጥ ዝኾነ ታሪክ ኢና እኮ ንሕና ተዛሪብና ለፍሊፍና። መሳኺን ሓለፍትና ብዘይገበርዎ ኣየፀለምናዮም እንዲና። ነቶም ሰራሕቲ ታሪክ ታሪክ ከም ዘይሰርሑ ኣይገበርናዮም እንዲና። ናይ ሸፋቱ ታሪክ ኣይበልናዮም እንዲና። ናይ ሸፋቱ ታሪክ ግን ኣይነበረን። ብታሪክ ዝተፃወትና ንታሪክ ዝሸጥናን ግን ንሕና ኢና። ምእንቲ ጠቕምና ኸ እዩ ዝሕጂ። ጠቕምን ክብርን በበይኑ እዩ። ንክልቲኡ ኢኻ ትስእኖ። ክብሪ ይረኸብና፣ ጠቕሚ ኸ ኣይረኸብና። ሓቂ እዩ። መን ኣሎ ዝተጠቐመ እስኪ ሓስዩ? ካብ ጥቕሚ ዝተደረረ መን ኣሎ? ንግዚኡ ድረር ኸውን ኣይነብርን እዩ ግን ብኡ። ከምዚ ሰብ ዝቐተለ ዒሕ እንዳበለ ዝነብር ከምኡ ኢና ዘለና። ተጋግየ ድየ? ሓደ ክቡር ዝነበረ ሓላፊ እንድሕር ነቲ ታሪኹ ገዲፉ መፂኡ ነቲ ሓላፍነት ዒሕ እንዳበለ እዩ ዝነብር፣ ዘይምንባር። ግን ተስፋ ክቆርፅ የብሉን። ነቲ ዘባላሸዎ ታሪክ ክዕርየሉ ኣለዎ፣ ክፅዕረሉ ኣለዎ። እምብዛ ሓለፋ ክፅዕረሉ ኣለዎ፣ ሓለፋ ክጎየሉ ኣለዎ። ክቆማጣዕ ኣይኮነን ኣብኡ። ነቲ ታሪክ ተጠቒሙ ንኣዲስ ኣበባ ኣይኮነን ዝኸይድ። ነቲ ሓላፍነት ተጠቒሙ ኣይኮነን ደብረ ዘይቲ ዝኸይድ። ወይ ምስ ዝጠቕሙን ዘይጠቕሙን ኣይኮነን ዝዘውር። ታሪክ እንድሕር ሓንሳእ ኣባላሽኻ ይዕርዮ። ድፋዕ ሓንሳእ እንድሕር ተሰቢሩ ዳግማይ ምውዳብ የለን ድዩ? ኣሎ። ብዳግማይ ምውዳብ ንፀላኢ ተሳዕረን ድዩ? ሓንሳእ ኣዝሊቕካ ብኡ ዲኻ ትጠፍእ? ህዝብና ከማን ሓንሳእ ኣዝሊቑ ብኡ ጠፊኡ ይፈልጥ ድዩ? ምሽ ሰራዊት ናትና? ህዝብና ምስ ሰራዊት እዩ ዘዝልቕ። ኣብ ዓለም ታሪክ ኤርትራ ትውንኖ ካልእ ዓለም ዘይትውንኖ ታሪክ ኣለና። ህዝብን ሰራዊትን ብሓንሳእ እዩ ዘዝልቕ። ፀላኢ ምስ ተደፍአ መሹ ህዝቢ ምለስ፣ እንድሕር መፂዎ መሹ ዝልቕ። ስለዚ እንታይ እዩ? ነቲ ዝፈረሰ ድፋዕ እናዓረየ እዩ ዳግማይ መሹ ታሪክ ዝሰርሕ። ነቲ ደባላሸናያ ታሪክ ከዓ ዳግማይ ክንዕርዮ ብህይወት እንከለና ንሕና ጥራይ። መሊስካ ኣይኮንካ ናብ ዝኸፍአ ትኸይድ። መሊስካ ኣይኮንካ ንዚ ከምዚ፣ መሊስካ ኣይኮንካን ዋላ ብመልሓስካ ተርስሖ ነቲ ታሪክ። ኣነ ተጋግየ ምባል ለባም እዩ። ኣነ ብጥቕሚ ድሂበ እምበር እቲ ታሪክ ኣብኡ ኣሎ እንድሕር ኢልካ ለባም ኢኻ። ዳግማይ ነቲ ዘፍረስካዮ ትፅግኖ ኣለኻ። ስለዚ ብታሪክ ንጥቕሚ ምሻጥ ንታሪክካ ከዓ ብህይወትካ ከለኻ ሞት እዩ። ታሪኹ ዝዓቀበ ሕብረተሰብ ክቡር እዩ። ታሪክ ዘይብሉ ሕብረተሰብ ከዓ ዘራጒቶ ሓመድ እዩ። ሓመድ ንሓንሳእ ዘራጒቶ መዕለቢ ይፈልጥ የለን። እቲ ሃገር እውን ኣይትህሉን እዩ። ታሪክና እንተዘይዓቂብና ክንነብር እየ ዝብለኒ ሰብ እንተሎ ሓሳዊ ጥራሕ ኢኻ ዝብል። ታሪክና ማዕረ ክንደይ ክቡር ምዃኑ ግን ክቡር ዋጋ ክንከፍለሉ ኣለና። ሕጂ እውን ክንፅረፈሉ ኣለና፣ ክንህረመሉ ኣለና። ምእንቲ ታሪክካ ከይበላሾ። ኣይተፀረፍናን ኣይተሃረምናን ማለት እዩ። ኣዴታትና ይፅረፋን ኣለዋ እንዴ? ሸርሙጣ፣ ወዲ ሸርሙጣ ተኢሎም ከዓ ፀርፊ እዩ እኮ። ንምንታይ ኢኻ? ንታሪክካ ከይበላሾ ኢኻ። ታሪክካ ከይብለ። ብጥቕሙን ዘይጠቕሙን በጋእዝያን ሓቂ ከይመስሎ ሰብ። ብጥቕሙን ዘይጠቕሙን ሰብ ፀሊም ሻንጣ ሓቂ ከይመስሎ ሰብ። ስለዚ ኣዴኻ ተፅርፍ፣ ኣዴኻ ተፅርፍ፣ ኣዴኻ ትህርም፣ ወድኻ ትህርም፣ ሰበይትኻ ትህርም ኣይኮነን ድዩ? ክትከፍለሉ ግን ዋጋ ክትፍትን ኣለካ። ጠቕሚ ካልእ እዩ፣ ክብሪ ግን ካልእ እዩ። ምእንቲ ጠቕሚ ክትብል ንክብርኻ እንተገዲፍካዮ ዳግማይ የለኻን ኣይትረኽቦን ኢኻ። ሓንሳብ ተመሊሰ ኢልካ ግን ከይትጠፍእ ብኡ ጌርካ ዳግማይ ክትዕርዮ ግን ለይትን ቀትርን ክትጎየሉ ኣለካ። ከይብሉኒ፣ ከይብላኒ፣ ከይብሉኒ፣ ከይብላኒ፣ ከይፀርፉኒ፣ ከይፀርፉኒ፣ ከይሰጉኒ፣ ከይመልሱኒ፣ ናበይ እዮም ዝሰጉኻ? ናብቲ 150,000 ዝኸፈልካሉ ሰማእታት ምስኻ እንታይ ከድገበርካ የለካ? ጤል ደፍረኻ የለ፣ በጊዕ ደፍረኻ የለ። ጀካ ኣብ ፍርናሽ ደቂስካ እንታይ ተገብረ ኣሎ? ዘይንፈልጦ ታሪክ ኣሎ ድዩ ብዛ ዓዲ? ኩላህና ንፋለጥ ኢና ከም ስናኣዲ። ስለዚ ንኸምዚ ፈሪሕኻ፣ ንኸምዚ ኢልካ ርእስኻ ድኒንካ ምፍራሕ 10 ግዜ ርኢና ኢና። ክንደይ ግዜ ርኢና፣ ክንደይ ግዜ ከይሰጉኻ፣ ከይሰጉኒ፣ ከይሰጉኻ፣ ከይሰጉኒ። ናበይ እዮም ክሰጉኒ? ናብ ገሃንም ኣይኮኑን እኮ ክሰጉኒ። ናብቶም 150,000 ሰማእታት ዝተኸፍሉላ ሃገር እዮም። ካብ ሓሳር ናብ ክብሪ እንተኸይደስ ንዓይ እንታይ ይጎድኣኒ? ስጋይ ክዓብር ይኽእል ከምቶም ዝዓበሩ ኣሕዋተይ። ክዳነይ ክቕደድ ይኽእል ከምቶም ትቕድዖተይ፣ ርእሰይ ግን ሙሉእ እዩ፣ ዕጉብ እዩ ልበይ። ስለዚ ገጻ ሓቢኣ ኣብዚ ፌስቡክ ስጋ ሕጂ ትምድር ኣላ እኳ፣ ገጻ ሓቢኣ፣ ሽማ ሓቢኣ፣ ኣድራሻ ሓቢኣ ትምድር ኣላ። ፍርቂ ኤርትራዊ ማለት እዩ ዘሎ። ብክልተ ኢድካ ትበልዕ፣ ኢድካ ባሕሪ እትዎ ወይ ዓሳ ወይ ከዓ ባሕሪ ሒዝካ ትምድር። በቲ ሓንቲ ሃገር ትፈቱ፣ በቲ ሓደ ከዓ ነብስኻ ትፈቱ። ጠቕምን ክብርን በበይኑ እዩ። ኣብ ክብሪ ክትነብር እንድሕር ኮንካ ንክብሪ ውፃእ። ስለዚ ታሪኽና ክነኽብሮ ዝግብኣና ንክንጸድቕ ኢልና ዘይኮነ ንክንከብር ኢልና ታሪኽና ክነኽብር ኣለና። ንክንነብር ብታሪኽና ክቡራት ድሙቓት ክንከውን ከዓ ኩሉ ግዜ ኣፍ ልብና ክንነፍሕ ኣለና። ሓንቲ ሰብ ወይ ሓደ ሰብ ኣብ ሓንቲ ግዜ ጥራይ ዝውለድ፣ ካልኣይ ምውላድ ዝበሃል የለን። ካብ ሓመድ ፍጠር ናብ ሓመድ እዩ ዝኸይድ። እንታይ ገዲፈ ኸይድ ጥራሕ ክትብል ዝለወስወስ ኢልካ ዝወግሕ የለን። ፈሪሑ ሰብ ከይደቀሰ፣ ሞት ፈሪሑ ከይደቀሰ ዝሓድር ሰብ ኣሎ። ከይመውት ኢሉ ከይደቀሰ ዝሓድር ሰብ ኣሎ። እቲ ሰማይን ምድርን ዝፈጠረ በዓል ፈጢርካ በዓል ክወስደካ እዩ። መዓስ ብዘየገድስ ሞት ከም ዘለዎ ሓንጎልካ ምኑ ንሞት ትፈርሖ ዲኻ? ኣይትፈርሖን ኢኻ። ንጎ ምጻእ ምሸት ምጻእ በዓል እንዲ ፈጢርካ በዓል ወስደካ። እንታይ ኣጋጥመካ? ያው እንድዒ ንስኻ እሱ ትፈልጦ በዓሉ። እንታይ ገዲፈ ኸይዲ ግን ትሕቶ? እቶም ምልሻ ስርናይ ገደፉ እንታይ ገዲፎም? እቶም ፈዳይን ዝነበሩ እንታይ ገዲፎም? ግን ራእይዎ ኣብቲ ታሪክ ናይቲ ሃገር በበይኑ እዩ እቲ ክብርታት ናቱ። እቲኦም ናይ ጥቕሚ እዮም እንታይ ገዲፎም? ስጋ ሕጂ ደቆም ደቂ ደቆም ኣፅርፉ ኣለዉ። እቲኦም ፈዳይን ዝነበሩ ምእንቲ ህዝቦምን ሃገርን ዝሕለፉ ከዓ ስጋ ሕጂ ክብሪ ኣለዎም። ስለዚ ንመንነት ንታሪክና ከዓ ክብሪ እንድሕር ክንህቦ ኮይንና ዋናታቱ ንሕና ክንከውን ኣለና። ክብሪ ታሪክና ከዓ ንዓና መታን ክንከብር ኢና እሞ ታሪክና ከይሃስስ እዞም ሓተላ ወዲ ሓተላ ንጥቕሚ ከዓ ዝበሃል ከይነሽጦም ታሪክና ክዛረቡ ከሎ ዓፀፍያ ናቶም ከዓ ካድራት ክንከውን ኣለና። ከም ንበዓል ማስቲካ ዶ ፈሮ ዶ ገለ ዶ ሓደ ዶ የሴፍ ዶ ሳንዱቕ ዶ መንዱቕ ዶ ጤል ዶ በጊዕ ዶ ዝበሃሉ ኩሎም እዚኦም ንታሪክ ህዝቢ ኤርትራ ክብልሉ ዝተብላእኹ ካብ ደብረ ዘይቲ ደቂ ማሕበር ለማኖ ትግራይ እዮም። ዝገርመኩም እዞም ናይ ማሕበር ለማኖ ትግራይ እቲ ፕረዚደንት ናይ ትግራይ ዘሎ ደብረፅዮንሲ ኣነ ን7 ሚልዮን ክመርሕ ትረፍ ሸውዓተ ከብቲ ናይ ኣቦይ ክመርሕ ብቕዓት ኣይህቦን እየ። ኣነ ጥምቅሕቲ ኢለ ዘይኮንኩ ካብታ ዝዛረባ ንሸውዓተ ከብቲ ናይ ኣቦይ ከመሓድረን ዓቕምን ብቕዓትን የብሉ። ከምኡ ዓይነት ሰብ ንመን ይመርሕ? ካብኡ ዝተሓተ ሰብ ዝመርሕ ምዃኑ ግን ትድንግፀሎም ትበኽየሎም ማለት እዩ። ኢለ ሓዝነሎ ንህዝቢ ትግራይ ኣነ። ከምቲ ሳተን ውይ ውይ ድብላ ዘይኮናስ ኣይ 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 ኢለ ሓዝነሉ ንህዝቢ ትግራይ እዚኦም ዝኾኑ መራሕቶም። ምኽንያቱ ካብኦም ዝተሓቱ ህዝቢ እዮም እዚኦም ማለት እኳ የለዉ። ዝኸፍኡ ህዝቢ ካብኡ ዝሓመቑ ሰብ እዩ ዝመርሓካ ብኣዚኦም ዝመርሕዎ። ምስ መን እየ ከወዳድሮም ድሕርኩም ንምሳይ ዘይኮንኩ ኣነ ዘይጠቅሙ ምስቶም መራሕትና እንድሕር ኣወዳዲረ ሃዋርያ እንተበልኮም ሓይጣት የብለይን ዋላ ብኣምላኽ ማለት እኳ። ዝተለምዎ ናይ 20 ዓመት 30 ዓመት ኣብ ግብሪ ዘውዕልዎ ከም ናይ ሃዋርያ ኣቦታትና እዮም። ሶም ታሪክ ዝሰርሑ ሶም እዮም። ታሪክ ናቶም እንተወሪስና ምስዞም ሓለውቲ ሓናይ ኣቦይ ክኾኑ ዘየፍቅደሎም ኣነ በዓል ደብረፅዮን ህዝቢ ክመርሑ ናይ 7 ሚልዮን ርእየዮም ክዛረቡ ክትሰምዕዎም ኣለኹም። ትዛረብዎ ሓዝዎ። ካብዚ ዘረብኦም ናቶም ስምዑ። እዚኦም ህዝቢ መርሑ ወይ ህዝቢ ትግራይ 7 ሚልዮን ንዖም መርሕዎም። ህዝቢ ደይኮን እዚኦም እታ እንስሳ እያ። እንስሳ ኢኻ ትብሎም ነዚኦም። ስለዚ ወነንቲ ሰብ ታሪክ ኢና። ታሪክ ብታሪኩ ኸማን ዝተሓዝ ዝጭበጥ ዝሽተት ታሪክ ኣለና። ንታሪክና ብሉፃት ምሩፃት ዝኸፍለልናሉ እንተለና ኣብ ዓለም ንሕና ኢና። ንኽንግብት ንኽንሰርቕ ኣይኮንና። ታሪክና ንኽንዕቅብ ታሪክ ዝሰርሑ ቦታት ኣዴታት ኣለዉ። ኣደ 10 10 ከፊላ፣ ኣደ ሓደ ሓደ ከፊላ በኹርን ሕሳስ ልደን ታሪክ ኤርትራ ዝተኸፍለሉ ልዕሊ እዚ ካልእ ታሪክ ትውንን ኣላ እንተኢሎምኒ ናይ ስርቅን ናይ ሓሶትን ከምዚ ናይ በዓል ኢትዮጵያ እንተኮይንዎ ኩሎም ሰራዊት ኢትዮጵያ ኣብ ኤርትራ ልዕፅምቶም እንታይ ክገብሩ ክዘምቱ? ዓሰብ፣ ባሕሪ፣ ባፅዕ፣ ኣብ ጋሽ ባርካ፣ ባድመ እዚ ክዘምቱ እዮም። ታሪክ ኣይኮነን ናቶም፣ ናይ ሽፍትነት እዩ። ኣብ ማውታ ክልተ ዓይነት እዩ ዝበልኩም፣ ገለ ክሽፍቱ፣ ገለ ከዓ ንመሬቶም ንህዝቦም ህይወቶም ዝኸፈሉ ማለት እዩ። እዚ እቲ ኣብ ማውታ ክልተ ዓይነት እዩ። እዚኦም ኩሎም ኣይሕሰበሎም ነዚ ኣብ ባሮንቱ ዝሞተ ትግራዋይ፣ ኣብ ባሮንቱ ዝተቐብረ ኣምሓራይ፣ ኣብ ተሰነይ ዝተጓሓፉ ኦሮሞ እንታይ ታሪክ ኣለዎም እዚኦም? ካብዚኦም ኣድሕንኩም ክሰርቁን ክሽፍቱን እዮም ከይዶም። ሞት ግና ንሓመድ ኣዳም በዓልና ኢና ኣልቢስናዮ። ብደውዘር ክንደይ ኢልና ክንቀብሮም? ተሰነይ ዝነበርካ ዘክር። ኣብሎ ጋህሲ ኣትዮም። እዚአን ኣዴታቶም እኮ ወሊደኖም ዕብየኖም እኮ እዮም። መሳኺን ግን ንሽፍትነትን ንስርቅን ንዝምታን እዮም ኮይዶም። ንበዓል መን ክዕብዩ? ንበዓል ደብረፅዮን፣ ንበዓል ስብሓት ነጋ፣ ንበዓል ፃድቃን፣ ንበዓል እዚ ዳዊት ትብልዎ። ነዚኦም ስልጣኖም ክዕብዩ፣ እዚኦም ብደውዘር ዝቐበርናዮም ስዋኣት ዘይኮኑሲ ሸፋቱ ክዘምቱ ምዉታት ማለት እዩ። ታሪኽናን ታሪኾምን ሰማይን ምድርን እዩ፣ ክልተ እዩ። ታሪኾም ናይ ሓሶት ናይ ስርቂ እዩ። ታሪኽና ኸዓ ናይ ሃገርን ህዝብን ምዕቃብ፣ መንነትካ ምኽባር፣ ሃገርካ ልእላውነት ምውፃእ፣ ምክልኻል፣ እዚ ታሪኽ ናትና እዩ። ኣብዚ ታሪኽ እዚ ንጠቕሚ ኢሉ ክሸይጥ ዝፈተነ ወይ ድፍትን ዘሎ ነዳይ ናይ ልቢ ሓልም ኢሎሞ እሞ ንዱያት ኢኹም። ዓሰብ ናይ መን እያ? ናይቶም ጎባልል እያ። ከይትዛረቡ ብዛዕባ ዓሰብ። ናይቶም ታሪኽ ዝሰርሑ ዘለዉ። ታሪኽ ገዲፍኩም ዝመጻኹም ኣይምልከተኩም እዩ ብዓሰብ። ኣብ ባጽዕ ኣይምልከተኩም፣ ኣብ ባሮንቲ ይምልከተኩም፣ ኣብ ተሰነይ ኣይምልከተኩም፣ ኣብ ተኾምቢያ ኣይምልከተኩም። ንመን ይምልከት እዚ ምሕደራ እዚ? ነቶም ንዕድሚኦም መዋእል ዝኸፍሉላ ዘለዉ ህይወቶም ስጋዕ ሕጂ ክዳን ካምሻ ከምዛ ናተይ ደይቀየሩ ኣቦታትን ኣዴታትን እዩ ዝምልከት። ሰራሕቲ ታሪኽ እሶም፣ ዓቀብቲ ታሪኽ ንሶም። ክትፎ ትበልዕ፣ ከምዚ ኸማይ ብጽቡቕ ፍርናሽ ትድቅስ፣ ጽቡቕ ኣብ መዓልቲ 20 ግዜ 30 ግዜ ክዳን ትቕይር። ከመሓድር ከጉድል ኣነ ኣይግባኣንን እሞ ሰብ ታሪኽ ኣለዉ፣ ንታሪኽ ንግደፎ። ታሪኽና ኸዓ ንዓቅብ መታን ክንከብር። ኦኬ። ህዝቢ፣ ህዝቢ እንታይ እዩ? ከምዚ ናይ ብሓንቲ ግራት ስምስም ትዘርኣ፣ ዳጉሻ ትዘርኣ፣ ጣፍ ትዘርኣ፣ ማንጎ ኣራንሺ ትዘርኣ፣ ሓደ ሕብረተሰብ ኣብ ሓንቲ ሃገር ተዘሪኡ ዝወቅል እዩ። ኣብ ኤርትራ ዝወቐለ ህዝቢ ወይ ወሊዱ ተዋሊዱ ዝፈረየ እዚ ህዝቢ እዚ ህዝቢ ኤርትራ እዩ ዝበሃል። ምኽንያቱ እቲ ሃገር ሃገር ኤርትራ ስለ ዝኾነ ኣብዚ ዝወለደን ዝዘመደን ኩሉ ኤርትራዊ እዩ። እዚ ኤርትራዊ እዚ ሕጂ እዚ ህዝቢ እዚ ብህዚ ህዝቢ እዚ ግን ሓላይ ተመሲልካ ኣብ ሸቐጥ ንጠቕሚ ንህዝቢ ትሸይጥ ሰብ መን ኢኻ? ወይ መን ኢኺ? ኣብ ቀይሕ መስቀል ትሰርሕ፣ ስግረ ዶብ ተመሓላልፍ፣ ህዝቢ ኢኻ ትሸይጥ ዘለኻ። ኩሊት ትሸይጥ፣ ሓላፊ ኹን ታራ ታራ ብዘይገድስ፣ ጓል ኹን ወዲ፣ ህዝቢ ኢኻ ትሸይጥ ዘለኻ ንጠቕሚ። ኣብ መዓስከራት ኮፍ ኢልካ ዘለኻ ህዝቢ ብኸመይ ተሸይጡ ናብኡ ኸይዱ? ብኸመይ ከብኡ ነብር ኣሎ? መን ይምውሎ ኣሎ? እዚ ኸዓ ብህዝቢ ዝሽቅጡ ማሕበራት ይበሃሉ። ምስ መን እዮም ዝተሓባበሩ? ምስቶም ንጠቕሚ ኢሎም ንህዝቢ ዝሸጡ ኤሪትራውያን። ኣነ ሓላይ ህዝቢ እየ ትብል እንድሕር ኮንካ፣ ሓላይ ህዝቢ፣ ህዝቢ ከይጠሚ ከይዓርቕ፣ ህዝቢ መሰሉን ታሪኹን ከይድፈር፣ ልእላውነትካ ንኸይትድፈር ዕድሜኻ ሙሉእ ንመስዋእቲ ዝኸፈለ እሱ ጥራይ እዩ ንህዝቢ ኤርትራ ዝሓልየሉ። ውፃእ ዲክታተር ኢልካ ኩሊቱ ትሸይጥ፣ ኣብ ኢትዮጵያ ንኸገብር ንሞት ትፈርድ፣ ዘይተጸገመ ተጸጊሙ ትብል፣ ዘይተሸገረ ተሸጊሩ ኢልካ ብህዝቢ ትሽቅጥ ንጠቕሚ ኸዓ ክብርን ጠቕምን በበይኑ እሞ ብህዝቢ ጠቕሚ ክትረክብ ዘይተገብረ ነገር የለን፣ ዘይተማሃዘ ነገር የለን። ህዝቢ እንድሕር ተባታቲኑ ግን ንህዝቢ ትሓልየሉ፣ ንሃገር ትሓልየላ። ህዝቢ ዘይብላ ሃገር ኣላ ድያ? ሃገር ትበሃል እያ? ህዝቢ ዘይብላ ሃገርስ ሃገር ትበሃል ድያ? ንህዝቢ ካብ ኤርትራ ብስግረ ዶብ ተውፅእ ሓላፊ ኩንታራ ንሃገር ሓልየላ እያ ትብል? ወይ ናይ ኤርትራ እያ፣ እዛ ኤርትራ እዚኣ ናይ ኤርትራውያን እያ ትብል? በየን? ንኤርትራ ሓልየላ ትብል? በየን? በየን ኢኻ ክትሓልየላ? ካብ ኤርትራ ከተውፅእ ከይደቀስካ ትሓድር፣ ብመናይ መንፅር ኢኻ ኤርትራዊ ንኤርትራዊ ትሓልየሉ? ናይ ጠቕሚ 7,000 ዶላር ዶ 8,000 ዶላር ዶ እንዳልካ መስገሪ ህዝቢ ካብ ሃገር ተጽንት፣ ድሕሪ ህዝቢ ምጽናት ከኣ ሃገር ከም ዘየለ፣ ንሃገርን ህዝብን ትሸይጥ ከም ዘለኻ ዘይርድኣካ እንተኾይኑ፣ ሰብ ክንስኻ ከም ናይ ኣድጊ ትሓስብ እንስሳ ማለት እዩ። ከምዚ ናይ ማሕበር ለማኖ ትግራይ መራሕቲ ማለት እዩ። ሰብ ክንሶም ከም ናይ ኣድጊ ዝሓስቡ እንስሳ። ህዝቢ ግን ክትሓልየሉ ወይ ትድሓልየሉ ግን መን እዩ? ንልቢ ዘለዎ፣ ካምሽኡ ዘይቀየረ፣ ጫምኡ ዘይቀየረ፣ ንመስዋእቲ ለይትን ቀትርን ድልው ኣለኹልኪ ድብል፣ ኲናት ክትዝሕል ከላ በቲ ሓደ ኢዱ ባዴላ ንመጻኢ ወለዶ ዲጋ ድሃንጽ፣ ጽርግያ ድሃንጽ፣ እሱዮ ሓላይ ህዝቢ፣ ኣኽባሪ ህዝቢ፣ ንህዝቢ እንታይ ከም ድሕሾ ድፈልጥ፣ ንህዝቢ እንታይ ከም ዝግብኦ ድፈልጥ፣ ንህዝቢ ካብቲ ድተሓተ ኣብ ላዕሊ ደረጃ ከብጽሖ ኣብ ኩሉ ማሕበራዊ ዝጎይ ዘሎ እሱ እዩ ነቲ ህዝቢ ድሓልየሉ። ብሕክምና ሕክምና ዘይብሉ ዓድታት ክገብር፣ ብጽሩይ ማይ ጽሩይ ማይ ዘይብሉ ዓድታት ክገብር፣ ብጽርግያ መራኸቢታት ዘይብሉ ክገብር፣ ብቴሌፎናት ቴሌፎን ዘይብሉ መራኸቢታት ክገብር፣ ናይ መብራህቲ እውን መብራህቲ ዘይብለን ዓድታት ከብጽሕ ለይትን ቀትርን ዝጽዕር ዘለዉ ንሳቶም እዮም ሓለይቲ ህዝቢ፣ ኣኽበርቲ ህዝቢ። ንህዝቢ ኸኣ ኣብቲ ሃገር ክፈልስ ወይ ከኣ ክፈርስ ዝገብሩ ንሳቶም እዮም። ወናኒኣ ክኸውን ነቲ ሃገር ንውሉድ ወለዶ ኸኣ ጸጽቡቑ ዝሃንጽሉ ንሳቶም እዮም። ናይ ጥቕምን ናይ ክብርን በበይኖም እዮም። ሕጂ እውን ኣብዚ ናይ ጥቕሚ ንህዝቢ ትሓሊ ትመስል ትግዕር፣ ኣብ ጀኔቭ ትግዕር፣ ኣብ ቀይሕ መስቀል ትጎዪ፣ ኣብ ስግረዶብ ትዋፈር፣ ኩሊት ትሸይጥ። ንስኻ እውን በየናይ መንጽር ኢኻ ናይ ጥቕሚ ወይ ናይ ክብሪ ክንብለካ? ናይ ጥቕሚ እዩ። ካብ ክብሪ ብዝያዳ ንጥቕሙ ዝሕሉ ሰብ ከይደንጎየ ኸኣ ንኹሉ ይስእኖ። እቶም ንጠቕሚ ኢልኩም ህዝቢ ዝሸጥኩም ረቢሕኩም ዘይረባሕኩምን ኣይረባሕኩምን፣ ከቢርኩም ዘይከበርኩምን ኣይከበርኩምን። ስለዚ ኩሉ ግዜ ካብ ክብሪ ንጠቕሚ ዝጎይ ሰብ ከኣ ከይደንጎየ ንኹሉቲ እዩ ዝስእኖ። ካብ ኩሉቲ እዩ ሓዲግ መዲግ። ኣይ ብክብሪ ህዝቢ፣ ኣይ ብክብሪ ከኣ ናይ ጠቕሚ ማለት ዜሮ። ስለዚ ንህዝቢ ክትሓልየሉ እንድሕር ትኽእል ኮንካ፣ እቲ ኣብቲ ሃገር ዘሎ ጫምኡ ዘይቀየረ፣ ብህይወቱ ከሎ መስዋእቲ ዝኸፍል ዘሎ እሱ እዩ ሓላይ ህዝቢ። እሞ ህዝቢ ኸኣ እንታይ ከም ዝጥዕሞ ንህዝቢ ስለ ዝፈልጥ፣ ምምልካት ዶብ ድዩ ዝምልከት፣ ወደብ ዓሰብ ድዩ ምኽፋት፣ በረራ ኣየር ድዩ ዋላስ ብምድሪ፣ ንዕኡ ስለ ዝምልከት ህዝቢ ዘይወከሎ ኢልካ ትዛረብ ተለኻ ኸኣ ከዳዕ ጠላም፣ ናይ ረብሓ ናይ ጥቕሚ ሓላይ ናይቲ ብኣካል ዘሎ ብህይወት መስዋእቲ ዝኸፍል ዘሎ ምስኡ ክትወዳደር ዓቕሚ የብልካን። ዋላ ንኽትዛረቡ ከማን ክትሓፍሩ ይግብኣኩም። እንተኾነ ግን ከም ኣድጊ ዝሓስብ ሰብ ስለ ዘሎ፣ ካብቶም ከምኡ ትሓስቡ ዘለኹም ንህዝቢ ኤርትራ ሓለይቲ ትመስሉ ኢኹም እሞ፣ ክብርታት ህዝቢ ኤርትራ ዝፈልጥ ኣብ ክብሪ ዝነብር ደኣ እምበር ኣብ ጥቕሚ ተቋማጢዑ ዝነብር ኣይኮነን እሞ፣ ኣየኒ ድሕሾ ንህዝቢ ኤርትራ፣ ኣየኒ ቅድም ደረጃ ዝስራዕ ንህዝቢ ኤርትራ ኸኣ ባዕላቶም ወነንቲ ሰብ ታሪኽን ክብርን ኣለዉ እሞ፣ ንዕኦም ግደፍዎ። ድሕሪ ሕጂ ይኣክል ብህዝቢ ምሽቃጥ፣ ይኣክል ብህዝቢ ምሽቃጥ፣ ይኣክል፣ ይኣክል፣ ይኣክል። ኣርባዕተ ነጥቢ። ብሃይማኖት ናይ መወዳእታ ማለት እዩ። ሃይማኖት እንታይ እዩ? እምነት እዩ። ንመን ኢኻ ትኣምን? ንበጊዕ፣ ንላም፣ ንጤል? ዝጸንሓካ ቅድሚ ክርስትና ምፍጣሩ ንወርሒ ንኮኸብ ምምላኽ ነይሩ ኣብ ኤሪትራ። ሓቀይ? ከምኡ እዩ ነይሩ ቀደም። ቅድሚ ልደተ ክርስቶስ ከምኡ እዩ ነይሩ። ንዖም ከም እግዚኣብሄር እዮም ዘምልኽዎም ንወርሒ ንኮኸብ። እግዚኣብሄር ዝብል እውን ካብኡ ዝተወርሰ ቃል እዩ። ካብቶም ናይ ቀደም ኣምልኾ ከም እግዚኣብሄር ዝብል ካብኡ ቃል ዝተወርሰ እዩ። ስለዚ ሃይማኖት ናይ ግሊ እዩ። ተደሊኻ ጴንጠቆስጠ ኹን፣ ናይ በይንኻ እዩ። ኣብቲ ምጉስጓስ ናትካ ሃይማኖት ላዕሊ ናተይ ታሕቲ ጌርካ ትሰርዕ ትጉስጉስካ፣ ንስኻ እውን ብሃይማኖት ክብሪ ዘይብልካ፣ ክብሪ ሃይማኖት ዘይትፈልጥ፣ ጥቕሚ ሃይማኖት ዘይኮነስ ጥቕሚ ናትካ ገንዘብ ጥራይ ትፈልጥ ማለት እዩ። ኣነ ክርስትያን እንተኮይነ እኹል እዩ። ኣነ እስላማይ እንተኮይነ እኹል እዩ። ኣስላም ንመን ኣምልኹ፣ ክርስትያን ንመን ኣምልኹ ንጹር እዩ። ሓደ መምህር ናይ ባዮሎጂ ሓንቲ መጽሓፍ እያ ዘላቶ። ኣነን ሚሉን ፊልሞንን ግን ነናትና ትርጉም ኣገላልጻ ኣለና። እቲ ሓደ ብሓጺር ገልጾ፣ እቲ ሓደ ብናቱ ትርጉም የቕርቦ፣ ኣነ ኸኣ ብናተይ ትርጉም የቕርቦ። እቶም ተምሃሮና ክስቶይ ጽቡቕ ገይሩ ዘረዳእካ ብሉ፣ እቲ ሓደ ኸኣ ክስቶይ እያ ጽቡቕ ገይራ ተረዳእካ ብሉ። ሓንቲ እያ ግን እታ መጽሓፍ። ኣነ ኮለል ኣብሎም ይኸውን፣ እቲ ሓደ ኸኣ ብሓጺር ኣረድኦም ይኸውን። እታ መጽሓፍ ግን ሓንቲ ናይ ባዮሎጂ እያ። ሓንቲ እያ። መጽሓፍ ቅዱስ ሓንቲ ካብ ኮነት ንመን ትኣምን እንተ ኢሎምኻ፣ ክርስትያን እንተኾንካ ንክርስቶስ። ክርስቶስ ጎይታ እዩ። ኣነ ኸማን ኣነ ሓላው ጤል ሓላው በጊዕ ኢለያ ኣይፈልጥን እየ። ጎይታ ምዃኑ ዘይፈልጥ ሰብ የለን። ኢየሱስ ጎይታ እዩ ወይ ኢየሱስ ከማን ሰራቂ ዝበለ ሰብ ኣሎ ድዩ? ኢየሱስ ሕሊምኒ፣ ንዓኻ ሕሊምካ ኸውን፣ ንዓይ ግን ኣይሕለመንን። ስጋዕ ኣነ ድሕልመኒ ንዓይ ትረብሸኒ። ሄኖክ ነፊሩ ክኸይድ ኣርእኒ። ኣነ ስጋዕ ነፊርካ ትኸይድ ኢኻ ትብለኒ ጎይታ? እንታይ ይምልከተካ ብናተይ? ብጠቕምኻ ንሃይማኖት ምሻጥ ከም ድሌትካ ኣብ ዕዳጋ ኣውሪድካ፣ እዚ እውን ሓደ ናይ ጥቕምን ክብርን በበይኑ። ክብሪ ሃይማኖት ክህልወካ ተኾይኑ፣ ነቲ ንስኻ ትኣምነሉ ኣኽብሮ፣ ነቲ ንስኻ ትኣምነሉ ኣፍቅሮ። ካብኡ ሓለፈ ተረፈ፣ ንስኻ ናትካ ፍልስፍና ተጠቒምካ ንሰባት ኣብ ምህውታት ትዋፈር ዘለኻ፣ ንስኻ ኸማን ናይ ጥቕምን ናይ ረብሓን ደኣ እምበር ናይ እምነት ጉዳይ ኣይኮነን። ኣነ ክርስትያን ክኸውን እንተኾይነ፣ ኣኽብሮት እግዚኣብሔር ክህልወኒ ኣሎ፣ ፍርሃት እግዚኣብሔር ክህልወኒ ኣሎ፣ ፍቕሪ እግዚኣብሔር ክህልወኒ ኣሎ። ካብኡ ሓሊፉ ተረፈ፣ ጴንጤ ተኾንኩ ስም እዩ፣ ቆንጤ ተኾንኩ ስም እዩ፣ ኣይሁዳ ዶ ዋላ ገለ ተኾንኩ ስም እዩ፣ ጀሆቫ ተኾንኩ ስም እዩ፣ ስም እዩ እዚ። ስም እየ ዝቕይር ዘለኹ፣ ክርስትና ግን ኣይቀየርኩን። ምኽንያቱ መጽሓፍ እሰ ምእንቲ ጥቕምኻ ኢልካ ግን ኣብ ድሌትካ ኣስማት ክትጥምቕ ትኽእል፣ ኣስማት ኢኻ ትቕይር ዘለኻ። ሄኖክ ዝነበርኩ ኣነ ልቦና ክኸውን ይኽእል እየ፣ ሓጎስ ክኸውን ይኽእል እየ፣ ኣበባ ክኸውን ይኽእል እየ። እታ መሰረታዊት እምነት ግን እታ መጽሓፍ ሓንቲ እያ። ስለዚ ነፍሲ ወከፍ እቲ እግዚኣብሔር ሰማይ ምድሪ ዝፈጠረ ኸኣ ንኹላህና ማዕረ እዩ። ኣነ ጻድቕ እየ ዝበሃል ብህይወት ከለኻ ፍልስፍና ናትካ እዩ። ጽደቕ ኣይትጽደቕ ንዓኻ ምልከት። ሓሊመልካ እየ ገለ መታት ስጋዕ ንዓይ ድሕልመኒ ንዓይ ኣይትረብሸኒ። ኣነ ክስቶ ከምዚ ኮይነ ጎይታ ክቕበሎ ርየ ስጋዓ ተቐቢለካ ኣለኹ ድብሎ ባዕሉ እንታይ ገደሰካ ትርብሾ? መን ነጋሪ ገይርካ? ካብ ንዓኻ ከምኡ ድብል ብኣካል ዘይነግረካ ዳይሬክት እንዲ ትነግር እግዚኣብሔር ትብሉ ባዕልኹም። ብመላእኽቲ እስካላይ ትግበሩ ትብሉ ንስኹም ባዕልኹም። ካብ እስኹም ትነግሩኒ ንዓይ እግዚኣብሔር ይንገረኒ። ካባይ ንዓኹም እንታይ ከመይ ገይሩ ኣብሊጹ ንዓኹም ዝርእየኩም? እግዚኣብሔር ንኹሉ ዝፈጠሮ ሓደ ዓይኒ እዩ ዝርእዮ። እግዚኣብሔር ንኹሉ ፍጡሩ ብሓደ ዓይኒ ገይሩ እዩ ዘኽብሮ፣ ዋላ ክብሩ ዋላ ፍቕሩ። ኣነ ንኣበባ ሕሊምኒ፣ ኣበባ ከምዚ ክትብል ብእግዚኣብሔር ባዕሉ ዘይሕልማ። ሃይማኖት ንገዛ ርእሱ ክብሪ ኣለዎ። ምእንቲ ጠቕሚ ክትብል ግን ሓዲግ ሰማይ ሓዲግ ምድሪ ምትራፍ እውን ኣብ ሃይማኖት እውን ኣሎ። ሃይማኖቱ ዘየጽንዐ ሰብ ኮንቶ እዩ። ኣቦይ ኣደይ ዘጽንዑለይ እንድሕር ኣነ ኦርቶዶክስ ኮይነ ኦርቶዶክስ እቲ ኣቦይን ኣደይን ዝገብርዋ ግን ክገብር ኣለኒ። ትእዛዝ ኣሎ፣ ትእዛዝ ኣብቲ መጽሓፍ ቅዱስ ዘሎ ከተግብሮ ኣለኒ። እግዚኣብሔር ክብሪ ግብኦ ከኽብሮ ኣለኒ፣ ፍቕሪ ግብኦ ከፍቅሮ ኣለኒ፣ ክፍራህ ግብኦ ክፈርሆ ኣለኒ። ካብኡ ሓለፈ ተረፈ ግን ጴንጤ ዶ ቆንጤ ዶ ቆስጦ ዶ ሃይማኖት ገለ ዶ እዚ ገለ መለ ዶ ኣብ ጽርግያ ኮንካ ሃሎልያ፣ እዚ ብመሰረቱ ዋላ ኣብቲ መጽሓፍ ቅዱስ እውን ኣለዎ ደይትፈልጥዎ እምበር እቲ ጸሎት ዝገብር ንዓይ ክረኽበኒ ኣብ ገዛ ይእቶሞ ይዕጸዎ እዩ ድብል። እቲ ንዑ ክረኽቦ ዝደሊ ኣብ ቀራና መገዲ ኮይዱ ሰብ ክሪኦሉ ዝሰብኽ ወይ ጸሎት ዝገብር ኮንቱ ኢልዎ እዩ። ኣብ መጽሓፍ ቅዱስ ኣቲኻ ከይትብልና ኣፍልጦ ብዙሕ ስለ ዘይብለይ ሓንቲ ክልተ ቃል እየ ድርቢ ቢለ ክኸይድ፣ ምኽንያቱ እሳ እውን ታራ ስለ ዝኾነት ኣብቲ ክብሪ ማለት እዩ። ክብሪ ካልእ እዩ፣ ጠቕሚ ከዓ ካልእ እዩ። ስለዚ ብሃይማኖት ምሽቃጥ እውን ይኣክል። ሃይማኖት ናይ ግለይ ንዓይ እግዚኣብሔር የጽድቐና ኣብ ሓዊ ደርቤኒ ንዓይ ይምልከት። የፍቅሮ ድየ ፈትዎ ድየ እሱ ልበይ ይፈልጥ። ንዓኹም ኮነን ጥራይ ብኣኹም ኣይኮነን ዝፈልጠኒ። ብምንም ተኣምር ኣይፈልጠንን። እዚ ጽርግያ ጽርግያ ከድካ ምእዋይ ወ ንዓኹም ይምልከት። ኣነ ኣብቲ መጽሓፍ ቅዱስ ዝምህረኒ ዘሎ ተኽኢለ እየ ጽቡቕ ብኡ ተኸይደ። ኣይከኣልክዎን ከዓ ኣነ ኣብ ሓዊ ክኣቱስ ንዓይ ልዕሊ ነብሰይ ደፍቅራ ሰብ ኣሎ? ኣነ ኣብ ሓዊ ከይኣቱስ ልዕለይ ንዓይ ዝሓልየለይ ሰብ መን ኣሎ? ሓደ እግዚኣብሔር ጥራይ። ሓደ እግዚኣብሔር ጥራይ ንዓይ ልዕለይ ዝሓልየላ ንህይወተይ። ኣብ ሓዊ ከይኣቱ ካልእ ሃይማኖት ቀይር ዝብለኒ ሰብ ንዓይ ወ ጠቕምኻ ከይጎድለካ እዩ እሞ ጠቕምኻ ናዲ። በቲ ንዓኻ ዝሰሓበካ መዛጅ ከይድካ ኣለኻ እቲ ሃይማኖት ኪዶ፣ ንሰብ ግን ኣይትጎስጉስ። ስለዚ እዚ እውን ኩሉ ግዜ ከምዚ ንብሎ ርእስና ካብ ንኽብሩ ብዝያዳ ንጠቕሙ ዝሕሉ ሰብ ከይደንጎየ ንኽልቲኡ ይስእኖ ዝበሃል ምስላ ከዓ ንኹሎም ነዞም ክገልጾም ዘምሰኹ ንኹሎም ከይንስእኖ ካብ ንኽብርና ኣብ ጠቕምና እንድሕር ንጎዮ ኮይንና ኩሉ ነዚ ክብርታት እዚ ኣይንረኽቦን ኢና። እቲ ጠቕሚ ኸ ክንረኽቦ ዲና መሲልኩም? ኣይንረኽቦን። ኣብ ሃይማኖት ካልእ ሃይማኖት ቀይርካ ትረኽቦ ካልእ ጽድቂ የለን። ኣብ ታሪክ ካልእ ታሪክ ትረክብ የለን። ኣብ መንነት ካልእ መንነት የለን። ኣብ ህዝቢ ካልእ ህዝቢ ክትረክብ የለን። ስለዚ ካብ ናብ ክብሩ ብዝያዳ ናብ ጠቕሙ ዝኸይድ ሰብ ዝሕሉ ሰብ ከይደንጎየ ንኽልቲኡ ይስእኖ ዝብል ኣርእስቲ ናይ ሎሚ ምሸትና ከዓ በዚኣ መደብና መደብ ደቂ ሓደ ልቢ ክዛዝመልኩም ይፈቱ። ክብርታት ምቕዳም ቅድሚ ጥቕሚ ክንደይ ክብሪ ኣለዎ፣ ክንደይ ጽቡቕ ነገር ኣለዎ እሞ ክብርታትና ንዓቅብ። ክብርታትና ኸ ኩሉ ግዜ ከይድፈሩ ንሓሉ፣ ንሓሉ። ክብርታትና ኩሉ ዋላ ባህልና ክብርታትና እዩ። ጓል ንጓል ክትምርዖ ከፍቅድ እየ እንተኢልና ኣነ ኸ ከፍቅድ የብለይን። እዚ እውን ባህሊ እዩ። ብሃይማኖት ጥራሕ ዘይኮንኩ ድርየ ኖ ባህሊ ኣይኮነን እዚ ክንብል ኣለና። ከም ድሌተይ ወብ ገዛኻ ከም ድሌትካ። ሃገር ግን ናይ ሓባር እዩ። ኣብ ሃገር ግን ድሌትካ ዝበሃል የለን። ኣብ ገዛኻ ድሌትካ ተደሊኻ ነዴኻ ተመርዖ፣ ተደሊኻ ንሓብትኻ ተመርዖ ይምልከተካን እዩ። ኣብ ገዛኻ እዩ ግን እዚ ሰብ እናረኣዮ ክትገብር ግን ባህልን ሃይማኖትን ስለ ትብክል ብህዝቢ ናይቲ ሃገር ስጉምቲ ክውሰደልካ ግድን እዩ። ስለዚ መደብና መደብ ደቂ ሓደ ልቢ ክብርታትና ንዓቅብ፣ ክብርታትና ንሓሉ። ጠቕሚ ኩሉ ወደቓ እዩ። ጠቕሚ ኮንቶ እዩ። ኩሎም ኣብዚ ዝሽቅጡ ዩቱብ ኣለዉ ሕጂ ገለመለ ተጠቒሞም መስለኩም ገለመለ ኣይ ክብሪ ኣይ ጠቕሚ መጨረሻ ዜሮ እዮም ክተርፉ። ኣይረኽብዎን እዩ። ሄኖክ መሃብተምካ ክትብሉኒ ትኽእሉ ኢኹም። በዚ ፌስቡክ ኣነ ካብ ዝጅምረሉ ኣብ ዩቱብ እትየ ተተኾን ሚልዮነር ኮይኖም ኣለኹም። ኣነ ግን ካብ ኩሎም ኣነ ህብትን ፍቕሪ ህዝቢ ኣለኒ፣ ክብሪ ህዝቢ ኣለኒ፣ ብሕልናይ ሃብታም፣ ብታሪኸይ ሃብታም። ታሪኸይ ሽጥ ለውጥ ኣይብልኒ። ታሪኽ ብገንዘብ ኣይኮንካን ቢዝነስ ትገብረሉ፣ ንህዝቢ ይኮንካን ትሽቅጠሉ። ታሪኸይ እውን ንዓይ ወቕሰኒ፣ መንነተይ እውን ሸይጥ ለውጥ ኣይብለንን እዩ። ዓቅበኒ ይብል፣ ኣኽብረኒ፣ ኣኽብሮ። ካብ ኩሎም ዝሃብተምኩ ኣነ እየ። ኣነ ልዕሌኻ ሃብታም እየ ዝብለን ሰብ ተሎ ይምፃእ። ስለዚ ናይ ሎሚ ምሸት መደብና በዚኣ ክዛዝመ እየ። ጽን ኢልኩም ዝሰማዕኹምኒ ልዑል ምስጋናን ክብርን ንኹላኹም። መደብና መደብ ደቂ ሓደ ልቢ ይብጻሕኩም። ጽን ኢልኩም ዝሰማዕኹምኒ ኣዝየ የኽብረኩም፣ ኣዝየ የፍቅረኩም። እቶም ሓሳብኩም ርእይቶኹም ዝሃብኩም ከዓ ብልቢ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕኩም። ንሕና ክንብል ከለና ብታሪኽና ስለ ዝኾነ ኩሉ ግዜ ክብርን ሞጎስን ነቶም ምስሌና ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። የቐኒለይ። ሰሰናዩ ልዋም ለይቲ። ስለ ህይወት መዊትካ፣ ህይወት ስለ ህይወት መዊትካ፣ እታ ህይወት ህላወ ፈጢርካ፣ ኣለካ። ህይወት ስለ ህይወት መዊትካ፣ ህይወት ስለ ህይወት መዊትካ፣ እታ ህይወት ህላወ ፈጢርካ፣ ኣለካ። ኩሉ ተፈጢሩ ግናይ ከማኻ፣ ጎሮሮ ማስሒካ ከም ዳዕሮ ሸባኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኩሉ ተፈጢሩ ግናይ ከማኻ፣ ኩሉ ፍቂርዎ ግናይ ከም ናትካ። ፍቕሪ ኸዩ ፍቕሪ፣ ፍቕሪ ኸዩ ፍቕሪ፣ ኣልፋን ኦሜጋ። ፍቕሪ ኸዩ ፍቕሪ፣ ፍቕሪ ኸዩ ፍቕሪ፣ ኣልፋን ኦሜጋ። ብህይወት ዝፍጥር ኣብታ ሓያል ወቕቲ፣ ተስፋ ሃገር ኾሊዑ ከም ጸሓይ ቀትሪ። ድምፅኻ ሰሚዐዮ እጓዝ ብለይቲ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ ነዛ ለዋህ ምድሪ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ ነዛ ለዋህ ምድሪ። ክርኢ።